ቤቤ። እዋይ፣ ጥዕምቲ ቡን። ምስ ፈልሐ ዲኻ ከምኡ ዝበሃል ዋላ ከይፈልሐ ከሎ? ወላ እናጨነኻዮ እውን ከምኡ ይበሃል እዩ። ኦኬ፣ እሞ ቡን ትፈቱ ኢኻ ማለት እዩ? እወ፣ ደሓን እየ። ኣብ ገዛ ከለኹ እኳ ኣይሰትን እየ ነይረ። ብሓቂ። ዳሕራይ እየ ለሚደ። ሰላም ሰላም ተኸታተልቲ ዳንኤል መለስ ሜድያ። ሎማዓንቲ ሒዝናልኩም መፂና ዘለና መደብ ከዓ ወግዒ ቡን ትብል ኮይና፣ ከም እትርእይዎ ዘለኹም ቡና ቀሪብና፣ ሽሻይና ቀሪብና፣ ምሳና ተዘናግዑ ንብለኩም ኣለና። እሞ ናይ ሎማዓንቲ ዕዱመይ ከዓ ሬድዋን ምስጦፋ ተተ እዩ። ሬዳ ሓወይ፣ እዋ። ከመይ ጸኒሕካ? ደሓን እየ፣ መስገን፣ ሰላም እዩ። እሺ ሬዴ፣ ከመይ መጺኻ? ኣዲስ ኣበባ ሕጂ ኢኻ ደሓን እየ። መጺኻ? እዛወር ኣለኹ፣ ደሓን እየ። ከመይ ተቐቢላትካ ዓዲ? እዋ፣ ዝተቐበሉኒ ሰባት ነይሮም፣ ክልቲኦም ተቐቢሎም፣ ጽቡቕ ተቐቢሎም ንሶም ከኣ። ጽቡቕ፣ ደሓን። ቀስ ኢልካ ኢኻ፣ እዛ ዓዲ ኸኣ ገፊሕ ገለ ስለ ዝኾነ። ወላ ጸቢብ እኳ ከሎ ሕደ ኢለ። ሬዴ፣ ሓራይ በል፣ ንኣሽቱ ንኣሽቱ ሕቶታት ኣለዋኒ። ክትምልሰለይ ተስፋ እገብር። ኣጆኺ። እንታይ ሽግር ኣለዎ? ሕቶ ደኣ እኳ ትምልሶ ኢኻ፣ እቲ ህዝቢ ኸኣ ከም ትቕበሎ ኸኣ ቅበሎ። ሓራይ ሬዴ፣ እስከ ምስ ነብስኻ ኣላልየና፣ ናይ ቁልዕነት ግዜኻ፣ ክሳብ እዚ ደረጃ ዘለኻዮ ምስ ነብስኻ ኣላልየና። ሽመይ ሬድዋን ምስጦፋ ዓብዱ ይበሃል። ብ1994 ኣብ ከተማ ደቀምሓረ እየ ተወሊደ። ወዲ 3 ዓመት ምስ ኮንኩ ኸዓ ናብ ኣስመራ መፅየ። ኣብ ኣስመራ ኸዓ ኣብ ኣኽርያ ከባቢ እንዳ ገመድካ ምንባር ናይ ህይወተይ ሄለ ጀሚረዮ ማለት እዩ። ካብ ወዲ 3 ዓመት እኒኦ። ኣብ ቤት ትምህርቲ ፍሬ ህይወት ካብ ቀዳማይ ክሳብ ሓምሻይ ተማሂረ። ካብ ሻድሻይ ክሳብ ሻምናይ ከዓ ቤት ትምህርቲ እምባጠቕራ ሓዝሓዝ ተማሂረ። ካብ ታሽዓይ ክሳብ ነቕሎ ንሳዋ ከዓ ኣብ ቤት ትምህርቲ ሓርነት ከባቢ መራም ጭራ ተማሂረ። ኦኬ። እስከ ኣብቲ ናይ ትምህርቲ ግዜኻ ዝኾነ ፍሉይ ትብሎ ኣጋጣሚ ገለ ተሃሊካ? ኣብ ሳልሳይ ክፍሊ ሲ መምህር ሰጒጉኒ። ሕጂ መምህር ምስ ሰጎገኒ ገለ ሳልሳይ ክፍሊ እንዳ ኣነ ከተመኽኒ ገለ ወላ ሽዑ እንታ ሽሙ ክትብሳ ይርድኣካን እዩ ምሽ? እዎ፣ ንእሽተይ እንዲኻ ብጣዕሚ። እዎ፣ ሳልሳይ ክፍሊ ግን ኣነስ ኣመኽኒ እየ በቃ ሽዑ። እንታይ ኢልካ? ማማ ጥንስቲ እያ ዘላ ኢለ ሳልሳይ ክፍሊ። ከምኡ ኢለስ ምሻሎ ከም ሽጣራ ገለ ትብሎ። እዎ። ከምኡ ገይረስ ድሕሪኡ መምህርሲ ምፍራም ምስ ኮነስ መፅያ ማዘር ከዓ። ኦኬ። ማዘር ምስ መፀት ከዓስ ርእይዋስ ዋ ኢሉስ ጠሚተኒ። ሕጂ ስቕ ኢላ ከምዛ ሓደ ዘይገበርኩ ስቕ ኢለ ገለ። እንታይ ደኣ ከመይ ሓሪስኪ ገለ ኢልዋ። ጥንስቲ ነበረትን? ዋ፣ ናይ ምንታይ ገለ ኢላቶ። ጠሚትኒ ንዓይ ሽዑ በቃ። እንድዒ ኣነ ካብቲ ዝርዳእኒ፣ ካብቲ ናይ ግዜ ትምህርቲ ኣብኡ ዝገበርክዎ፣ ሓደ መዓልቲ ከዓ ንብራዘረይ ሕጂ ዘለዎ ሰላም ሃሉ፣ ስዒድ ምስጦፋ ዝበሃል። ኦኬ። ከምዚ ምሽ ዝኾነ ነገር ሳ ይርዳእካኒ። በቃ ምሒር ዋዒ ነይርኒ። ሓደ መዓልቲ ክላሶም ኳሕኪሐ ገለ፣ ኳሕኳሕ ገለ ቢለ፣ መምህር ነይራ፣ መምህር ጽገወይ፣ መምህር ትሹ ገለ ንብላ ዝነበርና ትሽዑ ግዜ። እዋ። እንታይ ኾንካ ገለ ኢላትኒ፣ ስዒድ እየ ደልየ ገለ ኢለያ። እንታይ ደሊኻ ንስዒድ ደኣ ገለ ኢላትንስ፣ ማዘሩ እንዲ ሓሪሳስ ክነግሮ ደልየ። ዝሓወይ ንዓይ ከምዚ ምሽ ኣይርዳእካን ሽዑ ትገብሮ እናበልካ። እዋ። ከምዚ ናይ ቁልዕነት ድዩ ዋላ እንታይ ኮይኑ፣ ድሕሪኡ ሻድሻይ ክፍሊ፣ ሻብዓይ ክፍሊ ገለ እንተኸሎ ሽዑ ትፍረሽ ዝመፀሉ ነገራት እዩ፣ ትዋዕታት ገለ ዝመፀሉ። ኣብኡ ከም ሰብና ሰጊርናዮ ሽዑ ኣብ ቤት ትምህርቲ ሓርነት ከምኡ ገልጠምጠም ነይርዎ። ድሕሪኡ ሳዋ ከይድና፣ ኣብ ሳዋ ግን ማራ በረድ እየ ነይረ፣ ዝሑል እየ ነይረ። እሂ፣ መቐይሮ። እወ፣ ከምዚ ምሽ ብዙሕ ትመሃሮ ነገር ኣለካ። እዋ። ሓደ ካብ ስድራኻ ኢኻ ትፍለ ዘለኻ፣ ካብ ስድራኻ ምስ ተፈለኻ። ከምዚ ምሽ ሽዑ ምስ ነብስኻ ትዛረበሉ ግዜ እዩ ዝብል ኣነ። ኦኬ። ከምኡ ኮይኑ ይስምዓኒ። ከምኡ እዩ ነይሩ። ሓራይ በለ ሬዳ ሓወይ፣ እዚኣ ቡናና ክንወቕጣ እሞ ቡና እንዳሰተና ካልእ ሕቶታትና ከዓ ክንቅጽል ኢና። እወ፣ ቀደም እኳ እረ ነይረ፣ ከታረይኩ ዶ? ውሺ ግድስ ኡሩ እዮም ዝሸጡ ዘለዉ። ኡሩ እዩ፣ ናይዛ ዓዲ ኡሩ እዩ። እሺ፣ ጽቡቕ። ሬዳ ሓወይ፣ ከምቲ ክትብለኒ ዝጸናሕካ ኣብ ሳዋ ከለኻ ብጣዕሚ ዝሕል ኢልካ ኢኻ ነይርካ። ሕጂ ኸ ከመይ ኣለኻ? ኦይ፣ ዝሕል ኣለኹ ወላ ሕጂ። ከምኡ እየ ዘለኹ እየ ዝብል ኣነ። እንድዒ ምናልባሽ ከዓ ሰብ ከዓ ብደገ ዝርእየካ እንዲኻ ምስትያትካ ዝበሃል። እንድዒ እቶም ምስትያት ናተይ ከዓስ ከምቲ ናተይ የርእዮም ይብል ኣነ። ኣነ እኮ ክሳብ እዛ ሕጂ ዝረኣኹኻ ካብታ ትመጽእ። ዝሒለ ዶ? እዎ፣ ከምዚ ህዱእ ገለ ኢኻ። እዎ፣ ደሓን እቲ ግዜ ከዓ ከምኡ ገብረካ እዩ። እስከ ሳዋ ምስ ከድካ ከመይ እዩ ነይሩ ናትካ ጠባይ ዘዝሓለካሲ? እንታይ እዩ ነይሩ? ማለት እንዳተረዳእካ ዲኻ ዝሒልካ? ዋላ ዝኾነ ዘጋጠመካ ነይሩ እዩ? ሳዋ ምስ ከድካ ሕጂ ሓደ ካብ ገዛኻ ትፍለ ኣለኻ፣ ናትካ ሓደ ዝበልካዮ ምንባር ኢኻ ትጅምር። ምስ 120 ሰባት ገሊእኻ ክትላለ፣ 120 ዝኾነ ባህሪ ኣሎ። ሕጂ ካብኡ እቲ ምስሓል ዝጅምር። ድሕሪኡ ኸዓ ንዕድመ ኣሎ፣ ዕድመ ኣሎ። 30 ተበፂሕካስ ከም ናይ ኣድጊ ባህርያት እዩ ዘለካ። ከመይ? 30 ተበፂሕካ ሕጂ ንገዛይ እወ ከምዚ ንመርዓ ገለ ከማን የረኣየካኒ። ዝኾነ ነገር ተሪኽስ ወይ እዚኣስ ንገዛ ትጠቕሞም እያ፣ ገዛ ሒዝካሎም ትኸይድ። ከምኡ እዩ ዝጅምር ሕጂ። ንነብሰይ ገለ ገለ ከተርእየሉ ትደሊ ነገራት ከምኡ እዩ ዝጅምር። ኣብቲ 60 ገለ ክትበፅሕ ከለኻ ከዓ ላይክ ናይ ዶግ ባህሪ ተምፅእ። በሊዕካ ኣይበልዕኩን፣ በቲኣ ኸይድካ ትድቅስ፣ ምስ ዝኾነ ሰብ ኢኻ ትናገር፣ ገለ ገለ ከምኡ ኢኻ ትኸውን ኣብ 60። ኣብቲ 90 ገለ ሽዑ ልክዕ ከም ናይ ህበይ፣ እዚ ወዲ ክንዲ ቀጥቂጥኒ፣ ከምዚ ኢሉኒ ንዓይ መሊስለይ፣ ትርእዮ ኣለኺ፣ ወላ ሓደ ዘይበለካ እንከሎ፣ ጠምየ፣ መን ኢኺ ንስኺ፣ ጓለይ ዲኺ ገለ ትብል ጅምር። ሕጂ ከምኡ እቲ ባህርያት ስለ ዝኾነ፣ እቲ ናይ መስርሕ ናይ ዓለም ከምኡ ስለ ዝኾነ፣ ናብኡ ስለ ንኸይድ ዘለና ግድን ኢኻ ትም ክትብል፣ ግድን ኢኻ ክትዝሕል፣ ግድን እዩ ከምኡ ክኾን። ኣብቲ ናይ ኣድጊ ስቴፕ ኢኻ ዘለኻ ማለት እዩ። ሕጂ ኣብቲ ናይ ኣድጊ ኢና ዘለና። ኮረሾ የብለይ እምበር ኣብቲ ናይ ኣድጊ እየ ዘለኹ ኣነ ዘለኹ። ኣይ ዘወይ፣ እዛ ኣገላልጻኻ ኣይጸላእኳን፣ ፍትያ ሬዳ ሓወይ። ሕጂ ንስኺ ኣብቲ ናይ ኣድጊ ዲኺ ዘለኺ ዋላስ ካብቲ ናይ ኣድጊ ገና ኢኺ ዘለኺ? ኦ ያናስ፣ ገና እየ ዘለኹ። ገና ኢኺ ዘለኺ። ገና እየ ዘለኹ። ኣብቲ ናይ ዒሉ እየ ዘለኹ። በቃ ጽቡቕ። ኣድጊ ምስ ኮንኩ ፈትን እያ ብለኪ ኣለኹ ኣነ ኸዓ። ሬዳ ሓወይ፣ እስከ ኣብ ፍቕራዊ ህይወትካ ከመይ ኢኻ? ማለት ዕዉት እየ ዶ ትብል? ኣብ ፍቕራዊ ህይወት ደሓን እየ። ዕዉት እየ ክብል እኽእል እየ፣ ኣይዕዉትን ከዓ ክብል እኽእል እየ። ብኸመይ መሲልኪ? ኣቐድማ ሓንቲ ሕቶ ክብለልካ እሞ ሽዑ እሳ መሊስካለይ ትቕፅለለይ። ክንደይ ኣዋልድ ንፍቕሪ ሓቲትካ? ንክንደይ ኣዋልድ ንፍቕሪ ሓቲትካ? ሕጂ ምናልባሽ ኣብዚ ብስታስቲክስ ገለ መለ መፅናዕቲ ገለ ተገይሩ ገለሲ ክብድ ዝበለ እንዲ ክኸውን፣ ግን ኣብ ፍቕሪ ከዓ ሃነይነይታ ዝበሃል ኣሎ፣ ርእየ ተመሲጠ ዝበሃል ኣሎ፣ ቋሕ ፍቕሪ ዝበሃል ኣሎ። ሕጂ ናተይ እዚ መግለፂ እዩ። ሓንሳብ ሓንሳብ ቋሕ ፍቕሪ ሕዘካ እዩ። ከመይ ማለት? ኣብ ኣውቶቡስ፣ ከምዚ ኣብ ዝኾነ ነገራት ክትከይድ ከለኻስ ቋሕ ፍቕሪ ሕዘካ። ከምዚ ምስልካስ ክፅበቕ ናበይ ከይዳ ገለ ሽገርገር ትብል፣ ክትሪኣ ክትላለያ ትደሊ። ገሊኡ ከዓ ሙት ፍቕሪ ከዓ ኣሎ። ምሽ ኣብቲ መጨረሽታ ገለ ወይ ክልቲኦም ተባኢሶም ገለ ከተተዓርቆም ገለ ኢልካ ስኻ ምስ ኣተኻሲ እቲ ነገራት ገለ በዳሊ ኮይኑ ዝፀንሕ፣ ገለ ተበዳሊ ኮይኑስ ፍቕሪ ሕዘካ ከዓ፣ ከምኡ ከዓ ፍቕሪ ኣሎ። ከተተዓረቕ ኢልካ ከተተዓረቕ ኢልካ ዝኣተኻዮ ሲ ሕጂ ሓዲኦም ውፅእ ኮይኑ ዝፀንሕ። ሕጂ ነቲ ውፅዕ ኢኻ ትድግፍ ስኻ። እንታይ ደኣ እሞ እታ ጓል ሕጂ ውፅዕቲ ተፀኒሓሲ፣ እሳ ከምዘይደልዮ ዘላ ተፀኒሓስ፣ ንስኻ በቃ ታሽሙ ክትገብር ኢልካ ዝኣተኻ ከዓ ወላ ፍቕሪ ሕዘካ። ሕጂ ሓደ ካብቲ ዝፈርሆም ነገራት ከማን እዩ እዚ ምትዕራቕ፣ ገለ ኣይፈትዎን እየ። ብሓቂ። ኣይፈትዎን እየ ማለት ብዙሕ ግዜ ከዓ ሽምግልና ትፅዋዕ ትኸውን፣ ከምቲ ህድእ ዝበልካ ገለ ስለ ከማይ ሸምጋሊ የለን። ፅቡቕ ዘረባ እንደ ዝዛረብ ከማይ ሸምጋሊ የለን። ክሽምግል መዓት እየ። ሕጂ ፍቕሪሲ፣ ፍቕሪ ይሕዘኒ። ፍቕሪ ኣሎ፣ መወዳእታ ዘይብሉ ፍቕሪ ኣሎ። ሒዝኒ ይፈልጥ እዩ። ብግስ ኢሉ ዕሉው ፍቕሪ ኣሎ። ሒዝኒ ይፈልጥ እዩ። ብግስ ድቅስ ይበሃል። ሕጂ እሱ ከይተበገስካስ ትድቅስ እቲ ፍቕሪ። ሕጂ ዝኾነ ኳልኩሎ ፀንሖ ወይ ናይ ገንዘብ ፀንሖ ወይ ከዓ ናይ ደኮሬት ፀንሖ ወይ ከዓ ናይ ባህሪ ምፍልላይ ፀንሕ፣ ብግስ ድቅስ ፍቕሪ ይበሃል እዚ። ሕጂ ከምዚ የጋጥመካ። ግን ኣነ ኣብ ህይወተይ ዘይገለፅኩላ ብጣዕሚ ዘፍቅራ ሰብ ኣላትኒ። መን እያ? እቲ ፍቕሪ ናታ ንዓይ ካብ መሬት ንሰማይ ክትዕቅኖ ኣይትኽእልን ኢኻ፣ ምሽ? ከምኡ ክንዲ እቲ ዝዓበየ ውልቂ ኣነስ መዓሙቕ ናቱ ከምዚ ረኺበ ክዛረባ ዘይክእል፣ ሓሳባተይ ገሊፀላ ክትርድኣኒ ዘይትኽእል፣ የፍቅረኪ እየ ኢለያ የፍቅረኪ እያ ክትብለኒ ዘይትኽእል ኣፍቃሪት ኣላትኒ። ከመይ ማለት ዳ እዩ እዚ? ኣደይ ወላዲተይ ብጣዕሚ እየ ከፍቅራ መዓት። ወላ ሓቲተያሲ ከምቲ ኣነ ዘፍቅራ ልዕሊ እያ ተፍቅረኒ። ከምቲ ኣነ ዘፍቅራ ከተፍቅረኒ ትኽእል። ወላ ኣፍቃሪት ተሓዝኩ ልዕሊ ኣደይ ከፍቅራ ኣይክእልን እየ። ነደይ ብጣዕሚ ከፍቅራ መዓት እየ። ውይ ሬዳ ሓወይ፣ ብጣዕሚ ደስ ዝብል ኣገላልፃ ንማዘርካ። ማማ ከዓ በዚ ኣጋጣሚ ወድኽን ፍቕሩ ገልፀልክን ኣሎ። ማራ ኢኹም ቅርበት ዘለኩም ምስ ኣዴኻ ማለት እዩ። ኩላትና ዘይርዳኣና ነገር ኣሎ እምበር ኣዴታትና የንብባና እየን። ምሽ ካልእ ሰብ ዘየንበበካሲ ኣዴኻ ተንብበካ። ብጣዕሚ። ከመይ መሲልኪ ሕማቕ ኣለኻ ፅቡቕ ኣለኻ ብውሽጥኻ እንታይ ይስምዓካ ኣሎ ገለ ገለ እንዳ ኣነ ዝብሎ ካብ ምሽ ጊፍትድ ነገር ኣለዋ ናይ ጋድ። ግድን። ወላ ስኢንካ ከለኻ ሲ ፅቡቕ በቃ ማዕሪግካ ኣለኻ ገለ እዎ ደሓና ፅቡቕ ኣለና ገለ ውሽጥኻ ግን ትፈልጠካ ሳ ባክግራውንድካ ጥዕይ ገይራ እያ ትፈልጠካ። እዎ ከምዚ ይኮነን ከምኡ ድያ ዘላትና። ሕማቕ ተሰሚዕኒ ተሓመለይ ፅቡቕ ተሰሚዕኒ ትሕጎስ ፅቡቕ ናተይ ተሪኣ ዕዉት ምዃነይ ትነግረኒ። ሜይቢ እንተወዲቐ ከዓ ንክዕወት ትሕብረኒ ደላትኒ። ንኩላትና ኣዴታትና ከምኡ እየን። እዎ ኣዴታት ብሓፈሻ ኩለን ከምኡ እየን። ሕጅስ ከምኡ እዩ ማዕረ ሰበይ ልዕሊ ሰበይ ሓንቆኩን ልዕሊ ሰበይ እውን ወላ ሓንቲ ይኮንኩን። ካብ ቀደመይ ካብ ቁልዕነተይ ብሸቐጢ ዓብየ ሽቅጥ ነይረ ገዛ ገዛ ገለ እናኸድኩ ሽቅጥ ነይረ። ድሕሪኡ ከዓ ገለ ስቴፕ ከምኡ እናበልካ ዝኸየድ ከምኡ እየ ዓብየ። ብጣዕሚ ሰብ ክኸውን ኣብ ቢዝነስ ነደይ ሕጂ ተተሓትያ ሪድዋን ወዲ ካበይ ንፉዕ ተትብልያ ግልፂ ኮይና ቢዝነስ ትብለኪ። ምስ ማዘርካ ቅርርብ ኣብ ናይ ቢዝነስ ምስ ማዘርካ ዋላስ ምስ ፋዘርካ? ምስ ኣደይ። ምስ ኣደይ ፍሉይ ኮኔክት ኣለና። ሓንሳብ ሓንሳብ ከማን ስነግራ ከምዚ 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 ተኮይኑ እሳ እቲ ኢላታ ሕጂ ኢላታ እያ ኣይትኸውን እያ እቲ ኢላታ ኣይትኸውን እያ ማለት እዩ። ወይ ክትከውን እያ ክትፍትና እያ ገለገለ ኢለ ደሓን ፈትና ክትምለሰኒ እያ ክትብለካ ትምለሳ ከዓ። ዝበዝሑ ወዳት ከዓስ ከምዚ ምስ ኣዲኦም እዮም ነዲኦም እዮም ዝፈትዉ። ሕጂ ነደይ ተበልኩ ኖ ማሲ ብዝያዳ ቅርርብ ሲ ካብ ምስ ኣቦኦም ሲ ከምዚ ምስ ኣዲኦም እዩ ፍኹስ ኢልዎም ዝዘራረቡ ወይ ዝኾነ ነገር ከምዚ ምክንያቱ መሓዙት ከዓ እዮም ነቦኻ ከዓ ኣይትረኽቦን ኢኻ። ቀንዲ ክፍቀር ዝግብኦ መን እዩ? ኣቦ ድዩ ኣደ? እስከ ንገርኒ። ኣነ ደኣ ክልቲኦም እብል። ኣነ ቀንዲ ክፍቀር ዝግብኦ ኣቦ እዩ ነይሩ። ንስኻ ምስ ኣዴኻ ስለ ትውዕል እቲ ነገራት ኩሉ ነገር ስለ ትሪኦ እቲ ካብኣ ትረኽቦ እምበር ኣቦኻ ኣቦይ ንዓይ ሕጂ ፍሉይ ኣተዓባብያ የበኒ። ካብተን ደሞዙ ሲ ቅርሺ ከየጉደለ ምስ የዕሩኽቱ ሻሂ ከይሰተየ ሲ ኣነ ንኽዓብስ ሴፍ ገይርዎ ንመፂስ ዘመሓድር ኣቦ እዩ ነይርኒ። ከምዚ ትብለን ዘለኻ ኣቦ እዩ ክፍቀር ዘለዎ እንዳበልካስ ግን ኣዴኻ ኢኻ። ኣቦይ ከዓ ብስራሕ ካብቲ ዘለናዮ ቦታ ሲ ርሕቕ ስለ ዝበለስ ኣነስ ምስ ኣደይ ዓብየ። ክፉእን ፅቡቕን እናቐጥቀጠትን ፅቡቕ እናገበረትን ኣደይ ዓብያትኒ። ነደይ የፍቅራ ግን እቲ ቀንዲ ሪዝን ናይ ፋዘር ዘይርዳኣና ኩላትና ግን ኩሉ ሰሪሑ ርሂፁ ምስ መዛንኡ ሻሂ ከይሰተየ ክዳን ንዓይ ክቕይር ወይ ዝኾነ ፅቡቕ ዘንፀባርቕ ነገራት ወይ መኪና ክገዝእ ወይ ገለ ከይገዝእ ከይበለሲ ሒዝዎ ንመፂስ ንዓኺ የዕብየልኪ። ተረዲክን? ቅርሺ እኮ የግድለላን ናይ ትምህርቲ ክዓፁ ናይ ገለ ዓፁ ብላዕሊ ከማን ይመፅእሲ ምሽ ከምኡ ትበሃል ነራ ሓኪያ ማጂክ ሰብኣይ 3,000 ዝካረዮ እቲ ገዛ 1,500 ከዓ ደሞዙ ተረዲክኒ? ትወድስ ኢሎ ባባ ካበይ ተምፅኦ ሰሊ ኖ ኖ ባባ ማጂክ ሲ መምህርናስ ማጂክ ንገረና ኢሎ ትቦ እንታይ ኢሎ ንዓዛ ወደይ ኮፍ ኢሎ ኮፍ ኣቢሉ እዚ ገዛ 3,000 ንኸፍለሉ ኢሎ ናይ ትምህርትኻ 250 ንወርሒ ናይ ባኒ ናይ ኣስቤዛ ናይ ቅያር ክዳውንትኹም ገዚስ ኩሉ ሙሉስ 10,000 መፂ ንወርሒ ዘጥፍእዎ ደሞዙ ከዓ 1,500። እዚ ከማነይ ካበይ ከም ዝመፅእ ሲ ኢሎ ንዓይ ማጂክ ኮይኑ ዘሎ ማጂክ እናነበረ ንዓኸ ግን ስኺ ከይጎድለኪ ገለ ከይገብረክስ እቲ በቃ ብሽክለቱ ኹን ብገለ ኹን ሓፈፍ እናበለ ዘዕበየካ ግን ኣቦይ ንስኻ ግን ምስ ኣዴኻ ስለ ዝዓበኻ ነዴኻ ትፈቱ። ግድን እቲ ግዴታ ክኸውን ዘለዎ ከዓ ሰብኣይ ናይ ደገ ወላ ሰበይቲ ማዘር እኮ ሕጂ ባዕላ ትሕከየካ እያ። ገለ ተረቢሽካሲ ምሽ ትነግሮ ወ ከምዚ ከምዚ እንዲ ከዓ ገይሩ እዚ እዚ ገዛውትኻ ከምዚ ገይሩ ተባኢሱ ገለ ካርመካ ምስ መፀኻስ ዋይ ግደፎ በጃኻ ከይስከ በተሓባ ትብለካ። ናይ ወላዲ ነገር። ከርስስ ኣይክእልን። ሽዑ ናይ ኣቦኻ ዘይትርድኣን ነገር ከዓ ኣላ ንዓይ ምሽ ኣምሲኻ ትመፅእ ኣብቲ ፋየር ኤጅ ገለ ዝበፃሕካሉ ኣምሲኻ ትመፅእ ሽዑ ኣታ ኣበይ ኣምሲኻ ይብለካ። እሞ ምስ ተማዕረኽተይሲ ሻሂ ክንሰቲ ገለስ ብኸምኡ እየ ደንጊ ትምልሰለይ ከ ኣለኻ ትምልሰለይ ኣለኻ ንዓይ ትምልሰለይ ኣለኻ። እዎ ባባ እንታይ ድዩ መሲልካ እዋ ትሪኣ ኣለኻ። ሽዑ እንታይ መሲልኪ እታ መስርሕ እዚኣ እንታይ ማሓ ሓንቲ ምሽ ተወስድ ሽዑ እንታይ ዝገብረካ ንዓስከ ንዓቕልጥፍ ንዓሞ ተሓፃፀበ እግርኻ ተደረድ ሞ ደቅስ ዝብለካ። እዚኣ እንታይ መሲልካ ኣብቲ ገዛ ውሳኔ ከመይ ምርግጋእ ከም ዘሎ እሱ እዩ ዘቦስ እቲ ፕረዚደንት ከዓ እሱ እዩ። ከካይድ ተኮይነ ከዓ ከምኡ ገይሩ እየ ከካይድ ዘሎ። ሕጂ ኣደ ተትኸውን ወላ ኣምሲኻ መፂኻ ገለ ትሽፍነልካ። ትሽፍን እያ ግን ትሕክያ ናይ ንግሆ ወላ ቡና ሰትያ ግን ትሕክያ። ሕጂ ብጣዕሚ ከምዚ ምሽ እዎ ፍሉይ ኣተዓባብያን ዓቢና ኩላትና ሕብረተሰብ ኤርትራውያን ሓቂ ዘረባ ፍሉይ በቃ ትስኢልካስ ሕማቕን ፅቡቕን ኩሉ ትመሃር ኢኻ ብንእስነትካ። ወይ መስጊድ ኬድካ ትመሃሮ ወይ ከዓ ቤተክርስትያን ኬድካ ኢኻ ትመሃሮም ኩሉ ነገር። ብኸም ስለ ዝዓበናስ እቲ ናይ ፍቕሪ ናይ ወለዲ ኣለና። ፍቕሪ ኢልኪ ኣብ ብዙሕ ነገራት ኣእቲኽኒ ንዓይ። ውይ ብጣዕሚ ፅቡቅ እምበር እታ ኣርእስቲ ሳላ ዘልዓልኳስ ብዙሕ ነገር ኣዕሊልካኒ ብዛዕባ ፋሚሊ። እወ ንዓይ ግና ናፊቕክኒ ከዓ ነደይስን ብጣዕሚ ናፊቕ። እዋ ካብ ሕጂ። ብጣዕሚ ናፍቓ ኣፍቅራ መዓት እየ። ከምዚ ምሽ ሓንሳብ ሓንሳብ ትሓስቦም ነገራት ስለ ዘለዉ ኢኻ ትፍለ እምበር ክፍለ ካብ ኣይደልን እየ። ዝኾነ ነገርሲ ሓቂ ዘረባ ክዛረበኪ ዝኾነ ነገር ሞት ይኹን ዝኾነ ኣጋጣሚ ቅድሚኣ ክኾነለይ ኣነ ዝምነዮ ንሳ ክትሪኦ ይደልያኒ። ሬዳ ሓወይ በዚ ኣጋጣሚ ብጣዕሚ ኢኻ ተፍቅራ ነዴኻ። ትሰምዐኒ ተሃልያ ኣብ ዘላቶ ዕድመን ጥዕናን ሃባ፣ ሕማቕ ኣየጓንፋ፣ ንጎን ምሸትን ሰሓቕለይ ኣደይ ማዓረይ ይብላ። ኣሜን። ማሚና ዕድመን ጥዕናን ይሃብክን። ንሕና እውን ሬዳ ሓወይ ሕጂ ናብቲ ፍቕራዊ ህይወትካ ክንምለስ። ፍቕራዊ ህይወት እኳ ብዙሕ የብለይን። ከም ዝተፍቅር ትፍቀር ትጠላለም ትጠልም ከምኡ እዩ መስርሕ እቲ ህይወት። ኣብ ህይወት ኣብ ዓለም ክሳብ ዘለና ክሳብ ምውቲ ዝኾና ፅባሕ ዝኾነ ኢኻ ዝኾነ ነገር ከጋጥመካ ክእል እዩ። ግን ደሓን ብሕጂ ኣይሓተትካን ክሳብ ሕጂ? ሓቲተ እየ ኣፍቃሪት ኣላትኒ። ን5 ዓመት ብሓንሳብ ዘፍቀርክዋ ዘፍቀረትኒ ኣፍቃሪት ኣላትኒ። ሬዴ ኣብ ፍቕራዊ ህይወትካ ከም ዘዕለልካኒ ዕዉት ኢኻ። ሕጅስ ንመርዓሲ ከመይ ኢኹም ዘለኹም? ንመርዓ ደሓን ኢና ከምዚ ኣብ ትሬን ኣለና። ብሓቂ። ሽዑ ናብ ውድድር ትኣቱ ምሽ ኣብ ትሬን ኣለና ሕጂ። ንሕና ከዓ ኣጆኻ ፅቡቅ ጌርና ክነመርዕወካ ኢና። ግድን መርዓ ጥራሕ እንደለኒ ኣደይ ኣብ ካልእ ተሃልያስ ክድቦን ክድደን ኮይንኩም ተመርዕውኒ ምሽ ኣነ ከዓ ንወድኹም ከዓ ክንዲ ሓውን ክንዲ ሓቦን ኮይነ ከዓ የመርዕዎ። እዋ ኣጆኻ ሬዴ ማእውል ቡና ክንቀድሓ ሬዴ ዕላል ጥራይ ገይረካ። ቡን ብጣዕሚ ኢኻ ትፈቱ። እዋ ግን እዚ ኩሉ ቡን ክፈቱ መዓት እንከለኹስ ኮፍ ኢለ ከይሰተኹ ምስ ኣደይ ምውፃእ እዩ። ብሓቂ በል ይሄ ንግሆ ንግሆ ስራሕ ስለ ትወፅእ ዋላ። ሓንሳብ ከምዚ ሰንበት ገለ ክኸውን ከሎ ኮፍ ኢለ ዝተማቐራ ነይረ እንደ ደሓን እያ። ቡን ከዓ እኮ ቀንዲ ምስ ማዘርካ ገለ እያ ትልመድ። እዎ ኣብ ምስ መርዓዊኻ ከ ደሓን ድዩ ቡን? ምስ ተመርዓኻ ዶ? እሱ እዩ መዘናግዒ፣ ካልእ መዘናግዒ የለን ኢልኩም። ሽዑ ዳ ግድን። እዘን ፊንጃሌን ጎረቤትኩም ገለ እዚ ዳ ግድን። መሓዛኹም ዓርኩ ገለ እዘን ፊንጃሌን ኢሎሞ። እዋ ግድን፣ ምክንያቱ ሲ ብዙሕ ድመፀካ ሰብ የለን ገለ ምስ ሰበይትኻ፣ እዎ ምስ ሰበይትኻ ቡን ሰትውዕል፣ እዎ ምሸት ገለ ኢኻ ትወፅእ እምበር ቀትሪ ከዓ ብዙሕ ኣይኮነን ኣብዚ ዓዲ። እዚ መርዓ ኢሎሞ እምበር ስጅን እዩ። ኣታ ኣይኮነን ጥዑም እዩ። ብጣዕሚ እዩ። ጥዕምቲ። ጥዑም ይሃብካ። ናይ ብሓቂ ጥዕምቲ። እዎ ጥዕምቲ። ንሞራለይ ከይትኸውን። ኖረ ጥዕምቲ ጥዕምቲ። ሬዳ ሓወይ፣ ኣነ ኻስ ካብ ኣዕሩኽትኻ ሓቲተ ሓንቲ ሕክያ ሰሚዐ ነይረ። ግጥሚ ፀሓፍለይ እናበልካስ ንሓንቲ ጓል ትሓታ ነይርካ። ኣዳል ሙልጌታ ፅሕፈለይ ነይሩ ንሓንቲ እታ ጓል ግጥሚ ክትፈቱ መዓት እያ። ወላ ዝኾነ ደርፊ ገለ እናሰምዐት ገለ መለ ኣብዚ እንዳ ሻሂ ገለ እናዓለልካስ እዛ ግጥሚ ምሽ ክትጥዕም ገለ እያ ትብለካ። ብሓቂ። ክልተ መዓልቲ ከምኡ ኢላትኒ እቲ መጀመርታ፣ መበል ሳልሳይ መዓልቲ ሽዑ ናብ ኣዳል ከይደ ግጥሚ ሃበኒ ኢለ ግጥሚ ክበኒ ጀሚራ ኣዳል። ግጥሚ ክህበኒ ጀሚሩ፣ ግጥሚ ህባ ገለ ገለ። ሽዑ ኣዳል ካብታ ዓዲ ካብ ኣስመራ ወፂኡ። እዋ፣ ይጠፍኣካ። ሕጂ ሽግር ኮይኑ። ሽግር ኮይኑ ገለ ዘረባ ገለ ግጥሚ እባ ግጠመለይ ገለ ትብለኒ፣ ካበይ ከምፀላ ኣዳል ከይዱ እዩ። ዝግበር ዋላ ቁሩብ የለን፣ ዲኻ ዘይትፍትሽ ዝግበር የለን ገለ ነይሩ ገለ ሓንኮልኮል ዝበለ ግጥሚ ነይሩ ንሓደ ሰብ ዝሃብኮ ማለት በቕቲ ማለት ቴክስት ሰደለስ እንታይ ዝሓፂር፣ እንታይ እዚ ስነ ፅሑፍ ድዩ ዋላ ከምዚ ሓፂር ዛንታ ከይከውን ኢሉ ግጥሚ ይከውን እዩ እዚ ኢሉኒ። እሺ። ምሽ ትፅሕፍ ኢኻ፣ እታ ትፍትን ኢኻ ትፍትን። እዚ ለለ ካካ ገለ ኣላጊቡ ይኽእሉ እዩ። ካልእ ግን ኣይክእልን እዩ። እቲ ንዓዓታ ሕጂ ከምኡ መወዳእታ። ተፅሒፈ እባ ነይረ፣ ድሕሪኡ ግን ነቲ ገጣሚ ከም ዘፍቀረት ተፈሊጡ። ብሓቂ። ኣነ ካብቲ ዙር ፀወታ ናይ ፍቕሪ ብሰላም ተጋላጊለ፣ ወይ ገጣማይ ከዓ ብሰላም ከዓ ተጋላጊሉ ማለት እዩ። እሞ ከመይ ምስቲ ገጣሚ? ገጣሚ ደሓን ዓርከይ፣ ትኽትንፋስ ዓርከይ ስጋብ ሕጂ ብሓንሳብ ኣለና። ኣዳል። ኣዳል ሙሉጌታ ስጋ ሕጂ ተኸኸብለኒ ገለ ተቐይሩ ዶ ኸውን ኢለ ካልእ ተቐይሩ እምበር ኣባይ ተቐይረን ከማ ኢሉ ኣሎ። እሞ ጉዳይ ግጥምስ ኣይኮነትልካን ማለት እዩ ረዲ? ጉዳይ ግጥሚ ኣይኮነትለይን፣ ሓፀር ፅሑፍ ግን ጀሚረ ኣለኹ። ካብኡ ተበጊሰ ሓፀር ፅሑፍ ጀሚረ ኣለኹ። ኦኬ፣ ፅቡቕ ረዲ ሓወይ። ኣማዕብሎ ኢኻ ማለት እዩ። መዓስ ዝጠቕመካስ ኣይትፈልጥን ኢኻ። እወ፣ ምሻሎ ከምዚ ኣብ ሕቶታት ገለ ዝኾነ ጌም ታሊስ ቀልጢፍካ ግጠም ተተባሃልካ፣ ተን ለለን ካካን ገለ መለ ኣላገባ ሕሱስ ኣቢለ ኣቢልካ? ሰን ገብረን እየን። ንደርፊ እየን ዘይኮና እምበር ንኸተንብበን ጥዑማት እየን ንሰን። ሬዴ፣ ምስ ኣፍቃሪትካ፣ ማራ ተባኢስኩም ክትፈላለየሉ ዝወሰንካሉ ግዜ ነይሩ? ን5 ዓመት ጌርና ኣለና ኢልካኒ። ማዕረ ምፍልላይ ገለ ደብፅሓኩም ባእሲ ነይሩ ዶ? ኣይነበረ። ኣይከውን እዩ። ማለት ናይ ባእሲ እንዲኻ ማዕረ ምፍልላይ ደብፅሓካ ሕጂ ገለ ግን? ምፍልላይ ወላ ዘብፅሐናስ የለን። ጀስት ናይ 5 ደቂቕ እንተን ባእስና። መን ይስኻ ዲኻ ሓራቕ? ኣዎ፣ ክልቴና ብርቱዓት ኢና። ዎ፣ ከምዚ ዶ፣ ከምዚ፣ ከምዚ ዶ፣ ገለ፣ ገለ ድሕሪ ሽዑ ፅኒሕ ኢላ። ኦ፣ እንታይ ሽሙ ደደለ ገለ ክትመፅእ ከላ ሽዑ ኣላ። ኣብ እታ ናይ ብሓቂ ፍቕርስ ኣላ። እንታይ ደሊኺ? መኽሰበይ ገለ ክትብል ኢኻ። ዝያዳ ከምዚ እናቀባጠርካ። ደደለ ሽዑ በቃ፣ እቲ ብምንታይ ተዓሪቕካ፣ ብምንታይ ተባኢስካ ከማን ኣይርዳእካን ሽዑ። ኣብ ከምኡ ዘለዎ መቐረት ከዓ ትፈልጡ ኢኺ። እወ። እወ። ማስ ክሳብ ምፍልላይ ደብፅሓካ ከቢድ ተዘይኮይኑስ፣ መዓልታዊ ትበኣሶ፣ ትጨቃጨቆ፣ ገለ ገለ ነገራት ኣሎ። ኣይጋጠመናን። ንዓናስ ክሳብ ምባኣስ ገለ። በል ሕጂ ኸዓ ናብ ኣርት ክመልሰካ። ኣርት ብኸመይ ኢኻ ጀሚርካዮ? መዓስ ነይሩ? ኣርቲ 2012 ኣብ ስእሊ ዝኣተኹሉ እዩ ስእሊ። ቅድሚ ዝነበረ 2008፣ 2005 ናይ ቤት ትምህርቲ ገለ መለ ዝሰርሕ ነይረ እየ። ናይ ቤት ትምህርቲ ዝሰርሕ፣ ናይ ጉጅለ ባህሊ ናይ ኣኽርያ ዝሰርሕ ሰዲና፣ ከምኡ ከምኡ እናበልካ፣ ከምኡ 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 ሽዑ ናይ ወዲ ኻዳ 2014። ኦኬ፣ ናይ ወዲ ኻዳ ተማሂርካ ኢኻ? ናይ ወዲ ኻዳ ተማሂረ። ኦኬ። ናይ መምህር ኤፍሬም ካሕሳይ ወዲ ኻዳ። ወዲ ኻዳ፣ እዎ። ኦኬ፣ ብድሕሪኡ ቀዳመይቲ ስራሕካ እንታይ ትብል ነይራ ሬዴ? ቀዳመይቲ ስርሐይ፣ ምዕራፍ ትባህጊ እያ ትብል ነይራ። ድሕሪኣ ዝመጻ ኤውሬካ መጽያ፣ ድሕሪ ኤውሬካ ኮሜዲታት መጽዩ፣ ድሕሪ ኮሜዲታት ሓጺር ሓጺር፣ ፊልም ገለ መጽዩ። ሽዑኡ ባዕለይ ተበጊሰ 2019 ከምዚ ዛንታ ጽሒፈ ነይረ። እታ ዛንታ ጽሒፈ ንዶክተር ሳሙኤል ዘርኡ ሂበዮ። ዶክተር ሳሙኤል ዘርኡ ኣመሓይሹ ኸዓ ድርሰት ገይሩ ኸዓ፣ ባህጊ ትብል ከዓ ሽዑ ስራሕ ሰሪሕና። ኦኬ፣ ብናትካ ድርሰት? ናተይ ናትካ ጽሑፍ ዛንታ ናትካ ጽሑፍ ናተይ። ኦኬ። ባህጊ ትብል እታ ሰሪሕና። ኔክስት እንታይ ተጠቒማትካ? እታ ናይ ኣዳል ወላ? ኖ፣ ኖ፣ ኣዳል ምኽታር ግደፍ እዮ እንደሱ፣ ናቱ ኣይጠቅም እዩ እሱ ዳ። ሽዑ ከም ዝብለኪ ዘሎ እታ ባህጊ ስራሕ ተሰሪሓ ገለ ኣብ ሻሞት ሽልማት ናይ ኤርትራ ከማኒ ኣዋርድ ወሲዳ እያ። ተዓዊታ? እዋ። ኦኬ። ሕጂ፣ ድሕሪኡ በቃ ቀጺሉ ከምኡ እናበለ ስራሕ እናፈልፈለ መጺኡ፣ እቲ ምስልቻው ተገዲፉ፣ እቲ ናይ ውዕዐይ ተገዲፉ፣ ገለ ገለ። ሕጂ ኸዓ ከምዛ ትርእይኒ ዘለኹ በቃ ፈዘዘዝ መዘዘዝ እናበልኩ መጺእኩም ኣለኹ። እዚኣ ኸዓ ኣይ፣ ደሓን ኢኻ። ኣብ ስራሕ እኮ ፈዛዝ ኣይኮንካን። ደሓን ክፍዘኩም እንደ ስራሕ ዳ፣ ኣብ ስራሕ ዳ ኣይራኸበና ኣሎ። እዎ፣ ኣብ ስራሕ ፈዛዝ ኣይኮንካን። ስራሕ ዳ የራኸበና እሞ ደሓን። እዎ፣ ብፍላይ ከዓ ኣብዚ ሕጂ ግዜ ብተተ ኢኻ ትፍለጥ። ኣብ እንዳ ዝማም እውን፣ ጽቡቕ ዝኾነ ገጸ ባህሪ ሒዝካ ኢኻ ትዋሳእ ነይርካ። እስከ ከመይ ነይሩ እታ ስራሕ ኣጀማምራ ከመይ ነይሩ ንስኻ ክትጅምር ከለኻ? እንዳ ዝማም መጀመርታ ክጅምር ከለኹ ምሽ ኣብ ደረጃታት ኣለዎ ናይ ኣርት። ሽዑስ እንድዒ እታ ሓንቲ ስካላ ከማነይ ኣይደየብኩዋን ነይረ። እታ ሓንቲ ስካላስ ኣይደየብኩዋን ዘለኹ፣ እታ ናይ መጀመርታ ስራሕ ጀመርና ኣሎ። ካብ ታሕቲ እየን ናብቶም ኣነ ብቲቪ ዝሪኦም ዝነበርኩ ሰባት ገለ እየ ዝራኸብ ዘለኹ። ዓበይቲ ተዋሰእቲ፣ ብዙሓት ዓበይቲ ኩሎም ተዋሰእቲ። ዓበይቲ በዓል ፅገ ተኽለሰንበት፣ ኢትዮጵያ፣ ስዒድ ዑስማን፣ ስዒድ ብርሃን፣ በዓል መስፍን ኮይኑ ዝሰርሕ ግርማይ ክብረኣብ ባኮ፣ በዓል ዕቑባይ ጃኒ ገለመለ ዓበይቲ እዮም፣ ብጣዕሚ እዮም ዓበይቲ። ኣነስ ብቴሌቭዥን እዮም ዝሪኦም ነይረ። እንጂ መጀመርታ ስክሪፕት ተዋሂዳል ነይሩ ሽዑ ንዓናይ ኣካይደኒ ገለ ብሎ። ኣነ ከይድ ግደፈኒ እስከ ስልችኒ ኣሎ ገለ ብለኒ። ሃራ ኢለ ከይድ ስክሪፕት ሒዘ እዚኦም ምስ ከድኩ ስክሪፕት ኮፍ እብል። ሕጂ በቃ እዚ ልበይ ካልእ እዩ ዝሃርም ዘሎ። 360፣ 380 ገለ እዩ ዝሃርም ዘሎ ልበይ። ከምቲ ናይ እኹል ሰብሲ ይኮነን፣ በቃ ከይዱ እዩ፣ ሸውዲዱ እዩ። ተረእኹም ኩሎም በዓል ፅገ ብጫ ገለ መለ ኩሎም በቃ ክትኮስ ይደልዩ። ሕጂ መፅናዕቲ ጀሚሮም እዮም፣ ትሬን እዮም ዝገብሩ ዘለዉ። ኣነ ደንጌ መፀ 10 ደቂቕ። ንሶም ሲን 1 እናንበቡ ኣነ ሲን 5 ኣንብበሎም የለኹም። በቃ ከምዚ ተሸርሺረ ከምዚ ከምዚ እናረኣኹዋ እታ ፅሕፈት እብለኩ ኣለኹ። ግን እዚኣ እኳ ባእባእ እናበልኩ ገለ መለ ተወዲኣ። ድሕሪኡ በቃ ምስዚኦም እዮም ክሰርሕ። ደረጃኦም ላዕሊ እዩ። ደረጃይ ናብ ደረጃይ ከውርዶም የብለይ። ልክዕ ከም ናቶም ምስጓም ኣለኒ፣ ክስጉም ኣለኒ ኢለ ናብቲ ናቶም ደረጃ ሽዑ ከይደ። ምስኦም ክሰርሕ ጀሚረ። ፅቡቕ ሽዑ ተቐባልነት መፂኡ። እቲ ካራክተር ከዓ ብጣዕሚ ፍቱው ክሰርሖ ኣለኒ ኢለ ከዓ ሽዑ ሰሪሐዮ። ሓደ ዘይሰምዕ ገለ ክበኪ ከሎ ከም ናይ ቆልዓ በኪ፣ ወላ በኺ በኺ ገለ ቆልዓ ክበኪ ከሎ ሲ ሕጂ ሲ ገለ ምሽ ዝፀንሕ ሕጂ ናይ ቆልዓ ፒች ዝገብራ ኣላ ኣቢሉ ዝስሕባ ገለ ከምኡ በቃ ዓቢ ሰብኣይ ከሎስ ወላ ሕጂ ኣንስቲ መገዲ ገለ ክረኽባ ከለዋስ ዋ እታ ሕማቅ ንስኻሲ ፅቡቅ ሰብኣይ ወዲ ገለሲ ባዕልኻ ጅልፈፍ ትብል ገለ ኣለኻ። ሕጂ ከምኡ ግን ኣነ ፈቱ ካብቲ ንስኻ ዘለኻስ ወፂኻ ምስራሕ ፈቱ። ኣነ ኮይነ ክሰርሕ ኣይደልን። ናይ ፕሮ ኮይነ ገለ ሰባት ኣዋልድ ዝብድል ገለ መለ ኣይኮነን። ኣይክእሎን እየ። እኽእሎ እየ፣ ከምፅኦ እኽእል እየ ከም ኣክተር፣ ግን እንታይ ሽሙ ከይከውን ፈርሕ። ከምዚ ምሽ ዘይከውን ስራሕ ከይሰርሕ ፈርሕ። እምበር ኣብ ፊልም ተተ ብጣዕሚ ኢኻ ፍቱው ነይርካ ሬዳ ሓወይ። ብዕንጅልናይ፣ ብዕንጅልናይ። ኖ፣ ኖ፣ ተቐባልነት ነይሩ። ዋላ እቲ ዕንጅልና እኮ ስለ ደምፃኻዮ እዩ። እወ፣ ራእይ ሕጂ ከምኦም ሰባት ቀደም ተሪፎም እዮም። ከመይ እሞ እቲ ህቡብነት ምስ መፀኸ ኣብ መንገዲ ደጋጥመካ ዝነበረ ንስኻ ኸ ከመይ ተቐቢልካዮ ከም ተተ? ህቡብነት ደሓን እዩ። ህቡብነት እኳ የብልካን፣ ክሳብ ክንድቲ ኣይኮነን። ሕጂ ትደልዮን ኢኻ ኸዓ። ኣነ ኣይደልዮን እየ። እዋይ፣ ንምንታይ? ኣይደልን እየ። ዘየለ ምንባር፣ ዘየለ ኣነባብራ ክነብር ኣይደልን እየ። ህቡብነት ማለተይ ስኒ እቲ ሽምካ ልዕል ክብል ከሎስ ግድን እዩ። እወ፣ እቲ ኢንካም ከዓ ትሕት ኢሉ ኸ እንታይ? ሕጂ ብኡ መንፀር ምሽ የለን። ኣነ ኣይደልዮን እየ። ወላ ተመፀ ከዓ፣ ዝኾነ ነገር ስን ንዘይደልዮ እዩ ዝመፆ። ክረደእኪ። ሕጂ እዚኣ ክረደእኪ ተኾይነ ከዓ ብኸመይ ክረደእኪ እየ መሲልኪ? ቀደምሲ፣ ውዑይ እንከለኻ ትገብሮም ዝነበርካ ነገራት ክመፁ እዮም ኣብ ህቡብነት ካብቲ ንስኻ ትፍለጠሉ እዋን። እቲ ህቡብነት ሲ ምፍላጥ ማለት እዩ። ኣብ ተፈለጥካሉስ ኩሉ ክወፅእ እዩ፣ ኩሉ ታሪክካ እዩ ዝወፅእ። You just ሓደ ፍሉጥ እንተኾይንካ ከዓ ሂስትሪካ ንዝኾነ ነገር ኣይሕብኦን እዩ። ማዘርካ መን ምዃና፣ ሓውኻ መን ምዃኑ፣ ኣቦኻ እንታይ ከም ዝሰርሕ፣ ገለ ንስኻ እንታይ ዓይነት ላይፍ ከም ተሕልፍ፣ ገለ መለ ኩሉ ፍሉጥ እዩ ዝኸውን። ከምዚ ነቲ ሰብሲ ቅረቡ ኢኻ። ሓንጣስ እንታይ ትብል ኣላ መሲልኪ? ኩሉ ሰብ ዝፈትወካ እንተኾይንካ ንስኻ ፀላእ ነብሱ ኢኻ ትበሃል። የስ፣ ፀላእ ነብስኻ ኢኻ ሽዑ ትኸውን። ከምቲ ዝደለኻዮም ነገራት ሲ ኣይትደልዮም ኢኻ። በል ሕዚ ገዛና ክመፃ ሲ። ሬዳ ዕላልካ እንዲ ጥዒሙ። ሓዝ ከይበልኩኻ። ብርጭ እኳ ደሓን እዩ፣ ወዲ ባፅዕ ስለ ዝነበርኩ። እወ፣ ጥዑም ኢኻ ዝብርጭ። ኣይተረደእትንን ግን እዛ ዝበልካኒ ሬዴ። ከመይ ህቡብነት ዘይትደልዮ? ሕጂ ከዓ እሞ ክረደእካ ሽገር እየ ኣነ። ከመይ ይብለኪ ኣለኹ መሲልኪ? እቲ ንስኻ ዝኾነ ነገር ሓደ ነገር እትጅምረሉ ፍሉጥ ኢኻ ክትከውን። ሕጂ ፍሉጥ ተኾይንካ ከዓ ዝኾነ ምንቅስቃስካ ከዓ ሕቡእ ምንቅስቃስ የብልካን። ሕጂ ፕራይቬት ዝኾነ ነገራት ትገብሮም ዝደሊ ንስኻ እዩ። ንኣብነት ምስ ዓርክኻ፣ ንኣብነት ምስ ፋሚላኻ ትወፅእ ከለኻ፣ ሕጅስ ግሉፅ ስለ ዝኾንካ ዋላ ምስ ፋሚላኻ ከለኻ፣ ሕጂ ኣዴኻ እኳ ዓሻ ኮይንካ ክሰርሕ ደስ ኣይብላን እዩ። ዝኾነ ሰብ ስኹም ኢሉ ኣደ ክስቱያ እኳ ኣደ ክስቱያ ክብላ ከሎ ዝኾነ ደስ ክብላስ ኣይክእልን። ሓቂ ዶ ተጋግየ? ኦኬ፣ ከመይ ነይሩ ናይ ማዘርካ ክስታይሲ? ተቐባልነት ክልቲኦም ሸሻሊት እዮም፣ ኖርማል እዮም። ፋዘረይን ማዘረይን ከምዚ ብዙሕ ነገራት ኣካበድቲ ይኮኑ፣ ሸሻሊ እዮም። ነገር ዓብያ ኣብቲ ገዛይ ምሽ ከምዚ ናይ ሕብረተሰብ ኣካይዳ ዓብየ፣ ከምዚ ዲፕሬሽን ዘለዎ ገለገለ ይኮንኩ፣ ኖርማል ዓብየ። ሕጂ ግን ኣብቲ ናትካ ፕራይቬት ዝብል ዘለኹ ዝኾነ ነገር መፀዋዕታ ምስ ገበርካ ንሽምካ ሽዑ ትነግሮም ትሓብኦም ነገራት ኣለዉ። ሕጂ ንስኺሲ ተዋሳኢት ኮይንኪ ኣለኺ፣ በዓልቲ ሓዳር ኮይንኪ ኣለኺ፣ ዝኾነ ሰብ ፈርመለይ ወይ ዝኾነ ሰብ ስእሊ ካባኺ ምሳኺ ወሲዱስ ዝኾነ ናብ ሰብኣይኪ ገለ ከብፅሖ ከሎስ እንታይ ዓይነት ስምዒት ይስምዓኪ? ኣብቲ ፕራይቬት ናትኪ ፅቡቅ ነገር ኣይኮነን። ኖ ኖ፣ ንስኻ ተዋሳኢ ኢኻ ኦልሬዲ፣ ዋላ ሓንቲ ፀገም ዘለዎ ኮይኑ ኣይስምዓንን ንዓይ ማለት እዩ። ካብ ኣርቲስት ውፅእ ኢለ ክዛረበካ ሬዳ ሓወይ፣ ሕጂ እስኻሲ ኣብቲ ተተተተ ትበሃለሉ ዝነበርካ ግዜስ እንታይ እንታይ የጋጥመካ ነይሩ? ወይ ኣብ መንገዲ ከም ዝበልካ ብዙሕ ነገራት የጋጥመኒ ነይሩ። ኣንስቲ ሕጂ ክሪኣኻ ከለዋ ንኣብነት ኣነስስ ዋይ ንስኻ ዲኻ? ገሊአን ኣለዋ ሕጂ ምሽ በበይኑ ኮነ። ኣነ ንሓደ ሰብኣይ ሕጂ ይዕልሎ ነይረ። ከምዚ ከምዚ ገለ ብለኒ ሲ እወ ኖ ኖ፣ ከምዚ ቅድም ናብ ከምዚ ኦፊስ ትኸይድ፣ ካብ ከምዚ ኦፊስ ምስ ከድካ ናብ ከምዚ ትኸይድ ገለ ገለ ኢለስ ነግሮ። ኣነ የማኽሮ እየ ዘለኹ። ንሱ ግን ስሙ መወዳእታስ ክሳብ ክንድዚ ኢኻ ትፈልጥ? ተተስ ክሳብ ክንዲ ዝፈልጥ እዩ። ራእይ ሕጂ ስኻ ኣብቲ ናትካ ሕጂ ምውሳእን ምንባርን በይኒ። እቲ ናይ ብሓቂ ስለ ኣብቲ ዝመሰልካ እዩ ትዋስአሉ ኢኻ ክትፅዋዕ ደስ ይብለካ እዩ። ኣብ ደገ ግን ብኸምኡ ክትፅዋዕ ኣነስ ኣይቅበሎን። ስዕ ሰብ ወላ የድንቐካ ወላ ካልእ ነገር ኩነት ሰብ ምሽ እስኻ ግን ገለ ገለ ነገራት ፕራይቬት ትደልዮም ነገራት ኣለዉ። ኦልሬዲ ህቡብ ተኮይንካ ከም ኣነ ድመስለኒ ናይ ህዝቢ ኢኻ። እሞ ሕጂ እስኻ ከዓ ጥዑይ ጌርካ ስለ ደምፃኻዮ ወላ ሕጂ ከምኡ ካራክተር እዩ ዝፈቱ። ኣብ ከምኡ ካራክተር ክጥሕል እየ ክሰርሕ እየ። ከይስበለካ ገለ እንዲዮም ዝብሉን ኣምላኽ ከዓ እንድዒ ባዕታ ከይስበለና ከዓ በጃ ከይስበለና ከዓ ገለ ነገር ከዓ ግበረልና ንስኻ እምበር ንህዝቢ ክነስሕቕ ኢልና ከይስበለና ከዓ ንፈርህ ኣለና። ከምኡ እናበልካ እዩ። ከመይ ሓደ ሓደ ግዜ ገለ ኣብ ኖርማል ደጊምካ ትፈልጥ ዶ? ናይ ተተ ዕንጅልና፣ እዚ ናይ ተተ ካራክተር ሪድዋንን ተተን ይፈላለዩ እዮም። ኩሉ ግዜ ዝነግራ ሪድዋንን ተተን ብጣዕሚ እዮም ዝፈላለዩ። ተተ ዕንጅሊል እዩ እቲ ካራክተር ኣየማዛዝን እዩ። ዝተላእኮ ገዲፉ ዘይተላእኮ እዩ ዝኸይድ። ከምዚ ጨው ስንቁ እዚ ገለ ዝበሃል ነይሩ ምሽ? እንታይ ተላእኮ ዘይፈልጥ ሰብ ገለ ገለ። ሪድዋን ናበይ ይኸይድ፣ እንታይ ይገብር፣ ምስ መን ዕልል፣ ምስ መን ኣማሲ፣ ምስ መን እፃወት፣ ምስ መን ኩሪ ዝፈልጥ እዩ። ስለምንታይ ደኣ ኣብ ተተ ጥራይ ክትፀቅጥ ደሊኻ? እቶም ካልኦት ካራክተራት ስለ ዘፍርሑኻ ወላስ ንተተ ጥራይ ስለ ዝመለኽካዮ? ካልኦት ነገራት ኣየፍርሑን እዮም። ተማሂረ እየ ናብ ኣርት መፅየ። ተተማሂርካ ከዓ ኩሎም ከተተግብሮም ፍቓድካ እዩ ወይ ከዓ ግድነት ክኾን ይኽእል እዩ። እስኻ ትመርፆ ካራክተር ግን ኣሎ። ሕጂ ብናተይ ካራክተር ሳብ ናይ ተተ ክነግረክ ተኮይነ ናይ ተተ ካራክተር ኣነ ካብ ዝረኸብክዎ ካብ ናይ ህዝቢ ማለት እዩ። ክንደይ ኣብ ገዝኡ ዝተጨኒቑ ዘሎ ተስሕቕ ኣለኻ ምሽ ካብቲ ንሶም ዝሓስብዎስ ፍልይ ተብሎም ኣለኻ። ክንደይ ኣብ ዓራት ዝተደነሱ ኣለዉ ብኣኻ ዝስሕቁ፣ ክንደይ ኣብ ቅድስቲ ማርያም ኣለዉ፣ ክንደይ ኣብ ዝተፈላለየ ቦታ ኣብ ናይ ጭንቀት ቦታ ዘለዉ ኣለዉ፣ ክንደይ ኣብ ባሕሪ ዝሰግሩ ኣለዉ፣ ኣብ መኻዚኖታት ኮይኖም ዝርእዩኻ። ተረዲእክን? ነዚኦም ኣብቲ ናትክ እስከ እትዮም ኣነስ ኣብ ናተይ እቲ ኣብቲ ሪድዋን ዝበሃል ነቲ ተተ የእትየ ክሰርሖ እንከለኹ ንዖም እየ ዝምፅኦም፣ ንዖም እዮም ዝረኣዩ። ብተተ ጥራይ ግን ኣይኮነን ክትብሎም ትኽእል ማለት ካልእ መሃሪ ነገራት። ሕጂ ብካልእ ነገራት እውን ከእትዎም እንተኮይኑ ንዓይ ኣይመፀለይ። ኣነስ ሰብ ከመይ ገይረ ከስሕቕ? ኣነ ንሰብ ከስሕቕ እምበር ከብኪ ይደሊ። ንሰብ ካብ ከተብክዮ ከተስሕቆ ይኸብድ። ሓቀይ ድየ ተጋግየ? ንሰብ ከተስሕቆ ይኸብድ ዋላ ከተብክዮ? ንሰብ ከተስሕቆ ይኸብድ ካብ ከተብክዮ። ከተብክዮ ኢልካ ደስ ዝበለካ ምሳኻ ከተብክዮ ትኽእል ኢኻ። ናይ ልቦ ንኸተስሕቆ ግን ሽግር እዩ። ኣነ ከዓ ሕጂ እዚ ነገራት እቲ ኣነ ደስ ዝብለኒ ከምኡ ካራክተር። ኣነ ሃብታም ኮይነ ክሰርሕ እኽእል እየ። ኖርማል ዝመፀኒ ካራክተር ሲ እሰርሖም እየ፣ ክላበሶም እኽእል እየ፣ ፅቡቅ ገይረ ከዓ ከምፅኦም እኽእል እየ። እቲ ንዓይ ደስ ዝብለኒ ካራክተር ግን ውፅእ ዝበለ ወይ ናይ ኣእምሮ ፀገም ዘለዎ፣ ምሽ መልእኽተኛ ኣሎ፣ መልእኽቲ ክመሓላልፍ ዝኽእል ናይ ኣእምሮ ፀገም ዘለዎ ኮይኑስ ኣብ መወዳእታ ፅቡቅ ነገር ዝሰርሕ ወይ ዝዛረብ ገለ መለ ከምኣቶም ክሰርሕ ይደሊ እየ። ኦኬ፣ ከም መስሓቕን ከም መሃርን ኮይንካ ኢኻ ክትሰርሕ ትደሊ፣ ከምኡ ዓይነት ካራክተር ወላ ኢኻ ዝኾነ ትፈቱ። ካራክተር መፂኒ ግን ኣይፈርሆን እየ። ፅቡቅ መረዳእታ እዩ። ሕጂ ብኸመይ መሲልካ ክብለኪ፣ ወላ ኣብቲ ሕቶኺ ደስ ኣይበለኒ ንዓይ። ከመይ? ገለ ገለ ነገራት ነይርዎ ደስ ዘየብሉ ነገራት። ከምዚ ኢለካ ሕጂ እንታይ ይስማዓኪ? ኣሰንቢድካ ንፀኒሕካ። ክሰርሖስ እኽእል እየ። ኦኬ፣ ፅቡቅ ሬዳ ሓወይ። ሬዳ ሓወይ፣ ደስ ዝብል ኣገላልፃ እዩ። ቡነይ ግና ረሲዕኻኒ። ካልኣይቲ ክስኽትታ እሞ ቀፃሊ ሕቶታት ኣለና። ተኸታተልቲ ዳንኤል መለስ ሜድያ፣ ከመይ ኣሎ እዚ መደብና? ወግዒ ቡና ከምዛ ትሪእዎ ዘለኹም እዩ። ላይክ፣ ሼር፣ ሳብስክራይብ ከዓ ኣይንሕመቕ። እዎ፣ ሓቂ ኣላ። እታ በዓል ቆቢዕ፣ እታ ቀያሕ፣ እታ ደወል። ወታ ከም ናይ ካቴድራል ሰብኣይ። ሬዴ፣ ናብ ቀፃሊት ሕቶና። ምስዚ ክንዘራረቦ ዝፀናሕና ናይ ህቡብነት ሲ፣ ማራ ህቡብ እየ ገለ ወይ ምሳኻ ክንሰኣል ገለ ምስ በሉኻስ ተዓቢኻሎም ገለ ትፈልጥ ዶ? ኖ፣ ኖ፣ ኣይሰኣልኒ ወይ ገለ ኢልካ ትፈልጥ ዶ? ኣይትኽእላን ኢኻ ከዓ እምበር። ኣይትኸውን እያ፣ ኣይትከኣልን እያ። ፍሉጥ እዩ፣ ብዙሕ ሰብ ገለ ሸጊርካ ኣሎ። ከመይ ትብድሆ ኤክስፖ ነይርካ? ዝሓለፈ ሲ ኤክስፖስ ሒዝና ነይርና ምስ እንዳ ዝማም ኮይና። ፍርቂ ኣታዊና ካብቲ ንሕና ኣስቤዛ ጌርናዮ ዝመፀና ገለ ክንሽቅጦ ዝሓሰብና ፍርቁ ተሳኢልናዮ ዝኸድና። ከመይ? ሕጂ ሰብ ከምቲ ሰብ ደልዮ ኢኻ ትኾነሉ። ዳሕራይ ተወፂኻ ናብኡ ናቱ ኢኻ። ከም ደስ ዝበለካ እዩ ዝገብረካ። ሓደ መዓልቲ ዘጋጠመትኒ ክነግረኪ፣ ደቂ ኣምሓረ ተበጊስና። ደቂ ኣምሓረ ሸው ድዩ ገለ ነይርና ተበጊስና። ልክዕ ካብ ክዋ እዩ ነይሩ መበገሲ፣ ክዋ ተሰቒልና መኪና ትድወለኒ፣ ሃሎ፣ መልእኽቲ ኣለካ ካብ ኣሜሪካ እሞ ግድን በቃ ሕጂ ርኸበኒ ክገይሽ ኮይነ ኣለኒ። ሓራይ ገለ ገለ ኢለዮ። በቃ ንስኹም ኪዱ እሞ ኣነ ታክሲ ገይረ ከርክበኩም እየ። ካብ ጎዳይፍ ገለ ኢለዮም፣ ሓራይ ተባሂልና ንዖም ሰዲዶም ከይዶም እዮም። እታ ንዓና ሒዛትና ትኸይድ መኪናስ ከይዳ እያ በቃ። እታ ናይ ካቴድራል ኮይና ተፀበዮም መፂኡ። ክልተ ቆልዑት ሒዙ መፂኡ። እዚኦም እዮም መልእኽትኻ ክሰኣል ደልዮም እዚኦም እዮም። ሓቂ። እዎ። ከመይ እንታይ ተሰሚዕካ ሽዑ? ንሽዑ ክትሓርቕ ትኽእል ኢኻ። እንታይ ኢኻ እሞ ክትገብር? እንታይ ኢኻ ትብል? ናበይ ኢኻ እሞ? ሓሪቅካስ ናበይ ኢኻ ተምፅኣ? ናበይ ኢኻ ተንፍሳ? ዋላ ሓንቲ ክትገብር ኣይትኽእልን ኢኻ። ከባድ እያ ማሲ። መልእኽቲ ሕራይ ተፀቢኻሲ። ገለ ኢለ ተሳኢለ ገለ ድሕሪኡ በቃ፣ ከምዚ ምሽ የሕርቐካ ግን ትገብሮ የብልካን። ንእሽተይ ቆልዓ ገለ ሕጂ ዘሕርቁኻ ሰባት ከኣ ኣለዉ። ሕጂ ገለ ከመይ? ገለ ምሽ ናይ ደገ መፁ። እቲ ቆልዓ ኣይፈለጠካን ዘሎ። ንሶም እዮም ክሰኣሉ ደልዮም። ምኽንያት እዮም ምኽንያት። ትፈልጦ ዶ ነዚ? ትፈልጦ ዶ? እቲ ቆልዓ ነዚ ትፈልጦ ዲኻ? ዋ፣ ትኾንካ ዘይትፈልጦ እዚ ገለ ክብሉ ከለዉ ሕጂ ማራ በቃ ሳዕባን ገለ ይሓርቀካ፣ ገለ ገለ ኣብ ገለ ዝኾነ ስራሕ ዘለካ እዋን ከዓ ትሓርቕ። ኖ፣ ኖ፣ እንታይ ሽሙ ሓንቲ ኣይፈልጥን እየ ዘለኩ፣ እንታይ ሽሙ እኳ ይኹን ገለ ላኸይ ማይ ሽዑ ትሰኣል ምሽ ወዲኡ እዩ ዘሎ። እቲ ቆልዓ ኣይፈልጠካን ንዓኻ። ግን ፅቡቅ ነገር እዩ ማሲ፣ ደስ እዩ ዝብለካ። ብሰብ ማዕረ ክንድዚ ተፈታውነት ረኺብካ ንሰኣል ገለገለ ክብሉኻ ከለዉ ሲ ኣነ ተዝኸውን ሕጂ ማራ ምተሓጎስኩ። የመስግን እየ ኣነ በቃ። ተመስግኖ ጥራይ ኢኻ። ፅቡቅ ሬዴ። እስከ ክሓተካ፣ ማዘርሲ መጀመርታ ኣብ ኢንተርቪው ኣብ ስክሪን ምስ ረኣየትካ ከም ተተ ኮይንካ ክሰርሕስ እንታይ ዓይነት ሪያክሽን ነይርዋ? ፅቡቅ ተሰሚዕዋ፣ ባይ ዘ ወይ፣ ወላ ሓንቲ ይብለትን። መጀመርታ ኮሜድያን ንሰሙን እያ ገለገለ ኢለ እያ። ንሰሙን እያ በቃ። ሽዑ እቶም ኣርቲስት ምስ ረኣየቶም ገለ ዳሕራይ ኣብዚ ቅድሚ 6 ወርሒ፣ 7 ወርሒ፣ ዋ፣ ዲንተተልያ፣ ወዚ፣ ወዚ፣ ገለ ሽዑ ዓረፋታት ናይ ህዝቢ ኣሎ። ግድን። ምስ መፀ ሽዑ ፎቶ ጀሚራ። እምበር ሽዑ መጀመርታስ ንሳ ኣይተቐበለቶን። ትሕግዘኒ እያ። ምሸት ገዛ ኮፍ ክብል ከለኹ ኣብቲ ዘፅንዐሉ እዋን ረቡዕ ገለ መለ ዘፅንዐሉ ትሕግዘኒ እያ። ንፅባሒታ ስእሊ ሓሙስ፣ ረቡዕ ትሬን ጌርካ ሓሙስ እያ ስእሊ ትሕግዘኒ እያ ኣብዚ። ከመይ ትገብር ነይርካ ኣብ ስክሪፕት ተዋሂብካ ሲ? የንብቦ፣ ሪኮርድ ይገብሮ። ኤርፎን ገይረ ሽዑ ዛረቦ ገለ ገዛ ስሕስሕት ኢለ እምበር። ከምዚ ኣምስት እያ። ካራክተር ነዊሕ ስለ ዝገበረ፣ 6 ዓመት ስለ ዝገበረ እንታይ ከም ትገብርስ ትፈልጥ ኢኻ። ሓደ ካራክተር እዩ ዝቀየር፣ ካራክተርካ ኣይኮነን። ኦሬዲስ መሊኽካዮ ኢኻ። ደንዲነዮ። ክፈትዎ ከዓ መዓት እየ። ክፈትዎ መዓት እየ፣ ንተተስ ክፈትዎ መዓት እየ። እቲ መጀመርታ ከ እንታይ ዓይነት ብድሆታት ነይርዎ ማሲ ነቲ ካራክተር ንክትመስሎ? መጀመርታ ግደፍ ረሲዐ መጀመርታ። ከመይ መሲልኪ ምሽ ንሓደ ተወዳዳራይሲ መጀመርታ ክብገስ ከሎ ውድድር ክኣቱ ዶ ኣይኣቱን እየ፣ መገዲ ክወድቕ እየ፣ ተወዲቐ ከ መኪና ትመፀኒ ዶ ትኸውን ወይሲ ሕክምና ገብርሉ ዶ ይህሰ ዶ ኣይህሰን ገለ ኢሉ እዩ ዝብገስ። ኣብ መጀመርታ ቀዳማይ መበገሲኡ ምስ ኩሎም ሰብ ኮይኑ ክብገስ እንከሎ ሽዑ ተበጊሱ ምስ ከደ ምስ ተዓወተ ግን እቲ ንሱ ዝሓሰቦ ፕላን እቲ ክወድቕ እቲ ገለ መለ ኩሉ እዩ ዝርሳዕ። ሽዑ ሓደ ኢልካ ትጅምር። ወላ ባሕረኛ ኣብ ባሕሪ ተኣትዩ ማዕበልን ገለመለን ደዋዓውዓ ምስ ኣበሎ ፅባሕሲ ይምለስኒ ሎማዓንቲ ጥራይ ኣውፅኣኒ እዩ ዝብሎ። ሽዑ ንፅባሒቲ ግን ስራሕ መማእረሪት ናይ መግብያ ይመፅእ። ሃዳናይ ከምኡ ኩሉ ከምኡ እዩ። ሕጂ ከምኡ ኢልካ ኢኻ ትብገስ። እቲ ናተይ ከዓ እቲ መጀመርታ ክብገሶ ከለኹ ረሲዐ ሕጂ። መዓት ገልጠምጠም ክህልዎ ግድን እዩ። ከምዚ ብሽክለታ በቃ ፍሬኖ ሓንሳብ ትበትኽ፣ ሓንሳብ ካቴና ትበትኽ፣ ሓንሳብ ቸንትራለ፣ ሓንሳብ ግራሳረ ገለ እናገበርካ ሽዑ ሓንቲ ፅብቕቲ ብሽክለታ ትኸውን። በቃ። ንስኻ ከዓ መወዳእትኡ ዕዉት ምዃንካ እዩ። ሬዴ፣ ኣርቲስት ኮይንካ ምንባር እንታይ ዓይነት ብድሆታት የጋጥመካ? ማለት ካብ ዘጋጠመካ እስከ ኣዕልለኒ። ደሓን እዩ። ከም ሰብካ እዩ ዘጋጥመካ። ምሽ እቲ ሓደ ዝሓለፎስ ንስኻ ኢኻ ትሓልፎ። ዳሕራይ ከዓ ካብኦም ከዓ እናወረስካ ኢኻ ትኸይድ። እሶም ኣብ ፅቡቕ ደረጃ ተነይሮም ዳሕራይ ንዕኦም ዘውደቖም ነገራት ትፈልጦም እንተኾይንካ ነቶም ንዕኡ ዘጋጠሞ ነገራት ንዓኻ ንኸየጋጥመካ ትጥንቀቕ ኢኻ። ኣብ ሰልዲ ይኸውን ሴፍ ክትገብር ትጅምር ኢኻ። ኣብ ዝኾነ ነገር ደሓን እዩ። ዝኾነ ዘጋጠመካ ብድሆታት ከም ዘየለ ኢኻ ትነግረኒ ዘለኻ ሬዴ። ፊልም ኸ ንገንዘብ ኢልካ ሰሪሕካ ትፈልጥ ዶ? ኖ ኖ፣ ፊልም ንገንዘብ ኢልካ ከዓ እሞ ክትሰርሖ ኣይትኽእልን ኢኻ። እንታይ መሲልኪ ኣሎ? ምሽ ሓደ ሰብ ሓመም ንሕክምና ኸይድ። ሕክምና ምስ ከደ ከዓ ሕማሙ ተነፂሩ ከዓ ፈውሲ ይወሃብ። ሰው ንሱ ስለ ዝኾንኩ እኳ እየ ከይደስ ናብቲ ናይ ኣርት ትምህርትስ ከይደ ተማሂረ። ኣብ ርእሲ እቲ ዘለካ ብቕዓት ትምህርቲ ክትውስኸሉ ፅቡቕ እዩ። ግን ከመይ ማለት ከምዚ ኣጋጣሚ ሲ ገንዘብ ተሸጊርካስ ክትሰርሕ ትኽእል ኢኻ። ከምኡ ገለ ኣየጋጠመካ? ኣይመፀልካን ኢኻ እምበር እቲ ስኻ ትደልዮ ዘለኻን እቲ ትወሃቦንስ ኣይመፀልካን። So ሕጂ ንሕማምካ ከምዚ ምሽ ሕማም ኣሎ፣ ኣጉርዕ ዝበሃል ሕማም ኣሎ። ሕጂ ሳዕሲዕካ ሳዕሲዕካስ ሕይ ሕይ ኢልካስ ተወፅኦ በቃ ወዲእካ ኣለኻ። ሽዑ ደኺምካ ጥራይ ትወፅእ። ሓቀይ ዶ ኣይኮንኩን? ከምኡ ዝበሃል ኣሎ። ኣይትፈልጥን ዲኺ? ኣለዉ ሰባት ምሽ ስዕስዑ ሕይ ገለ ዝብሉ። ከምኡ ኣጉርዕ ዝበሃል ሕማም እዩ ሕጂ እዚ ናይ ኣርት። ትሰርሕ ሞር ትሰርሕ በቃ ደስ ዝብለካ ገለስ ወላ ሓደ ዘይብልካስ በቃ ተሓጒስካ ትኸይድ። እቲ ሰብ ምስ ረኣየካ ገለ ማራ በቃ ደስ ዝብሎ። ዋ ከምዚ ፅብቕቲ ስራሕ እምበር ከምዚ ከምዚ ማራ ፈቲነ ሽዑስ እሱ ኢኻ። ኣነ ሕጂ እንታይ ድምሮ ነይረ? ብገንዘብ ዘይኮንኩ ዝርእዮ እቲ ሰብ ሰላም ዝብለንስ እቲ ሃርድ ካረንት እቲ ዝዓበየ ናቕፋ ናይ ዓደይ ንዓይስ እሱ እዩ። ሰላም ትኢልኒ ቤላ ገለገለ ትኢልኒ 100 ናቕፋ ትኸይድ በት ሰላም ብሓሙሽተ እዮም ትኢሎምካ ገለ ብኸምዚ ትሓስብ። ማለተይ ሲ ከመይ ጌርካ ብዘይ ገንዘብ ዶ ነበር እዩ ሬዴ? ገንዘብ ዳ ትኽፈል እኮ ኢኻ። ትኽፈል እንዲኻ። ሕጂ ንኣብነት ሲ ደስ ዘይትብለካ ስክሪፕት ክትመፀካ ትኽእል እያ። ከምዚ ዘይፈተኻያ ገለ ኣንቢብካ ግን ኣብታ ሰዓት እዚኣ ገንዘብ ስለ ዘድልየካ ክሰርሕ ትኽእል ኢኻ። ክትሰርሓ ከለኻ ሕጂ ግን ትቕይራ ኢኻ። ከመይ? ሕጂ ኣነ ደስ ዘይበለትኒ ስክሪፕት ንዓኺ ሂበኪ ንስኺ ክትሰርሕያ ትኽእሊ ትኾኒ ትኽእልን ኣይፈልጥን እየ። ከም ደራሳይ ኮይነ ኣነ ንዓይ በታ ዝስምዓኒ ሓሳብ ደሪሰ ሂበኪ ኣለኹ። ንስኺ ንዓይ እምቢ ክትብልኒ ወይ ሕራይ ክትብልኒ መሰልኪ እዩ። ዛት ፖይንት ግን ንዓኺ ሰልዲ ዘድልየኪ ተኾይኑ እወ እዚአን ኣብታ ናትኪ እየ ክትኣትዊ። እዘን ኣብዛ ናተይ ዘለዋ ሲ እዛ ይፀፍዓ እዛ ከምዚ ኢላ ሽቅጥ ገለ ዘላ ሲ እዚአን ዘይንቕይረን ገለ እያ ክትብሊ። Yes or no? ሕጂ ቀይርካ ኣተኣራሪምካ ወይ ገለ ነገር ሓጊዝካ ክሰርሖ ትኽእል ኢኻ። ከምዚ ግን ኣነ ንዓይ ብዝርዳእኒ ገንዘብ ኢለ ስኢነ ኢለ ዝሰራሕክዎ ስራሕ የብለይን። ንሞያ ኢልካ ኢኻ ትሰርሖ፣ በቃ ነቲ ኣርት ኢልካ ኢኻ ትሰርሖ እምበር ንገንዘብ። ሕጂ ንኣብነት ናይ ህድሞና ሾው ነይሩ፣ ናይ ማህደርና ሸው ነይሩ። ንገንዘብ ኢልካ ኣይኮንካን ዝስራሕ፣ ንታሪክ ኢልካ ዝሰርሖ ኣሎ። ክፍሊት ዝበሃል ኣይነበረን። ንስኻ ነቲ ሞያኻ ደስ ኢልካ ዝሰርሖ ስራሕ እዩ ነይሩ። ብሽልማትካ ሽልማትካ ትዋል። ከምኡ እዩ ነይሩ። ኣነ ከምኡ እየ ዝሰርሕ ነይረ። ንገንዘብ ኢለ ዝሰራሕኩሉ እዋን የብለይን። ኦኬ፣ ሬድ ሓወይ። እሞ ቡና ወሪዳ ኣላ፣ ቡና ዶ ክንቀድሓ? እወ። ታሽሙ ኢኻ፣ እወ። እዚ ኩሉ ከዓ እቲ ሕቶ ዘዳለዎ ሲ። ሬድ ከዓ ዘይትዛረብ ትመስል እምበር ደሓን ኢኻ። ዕምበባ ከዓ ትሕዛልና። እዋ፣ ዕምበባ ከዓ ረሲዐ እኮ። ርሒቓትኒ እምበር። ዋ፣ ኣቀማምጣ እኳ እዩ ፋሕፋሕ ኣቢልክዮ ሲ። ኣረቂ ክቐድሐልኪ? እዋ፣ ደሓን እዩ። እሳስ ንዓኻ። ኣውሪድለይ ደሓን። ሬዴ፣ ከመይ ኣሎ መደብና? ደሓን እዩ፣ ጽቡቕ ኣሎ። ክሳብ ሕጂ እኳ ደሓን እዩ። ተረርቲ ሕቶታት ይመጽእ ኣለዉ። ተዛኒኻ ክትህሉ ተስፋ ብሕጂ እገብር። ከምኡ ግበረለይ። ወይ ተረድአን ከማን ኢንተርቪው ምዃኑ። እዎ፣ እንታይ ዲኻ? እዛ መደብና ወግዒ ቡን እንድያ ትብል። ቡንካ እንዳሰተኻ እንዳዓለልካ ስለ ዝኾነስ እናበላዕካ ገለ እዩ። እዎ። እዎ፣ ደሓን እዩ። ኢንጆይ እናገበርካ እያ። እዋ፣ ወላ ክትሓስብ ተኾይንካሲ ብርጭቕ እናበላዕካ ኢኻ ትሓስብ ኣብዚ። እ? ሬዴ፣ ኣነስ ሓደ ሓደ ግዜ እንታይ ይሰምዕ መሲልካ፣ ኣብዚ ናይ ኣርት ሲ ንገንዘብ ኢለስ ሰሪሐ ይፈልጥኒ ኢልካኒ። ከምዚ ከም ኣማራፂ ይጥቀምሉ። ኦይ፣ ሕጂ ደኣ ስራሕ ስኢነ እንዴ፣ በቃ ወላ ኣብዚ ኣርትስ ድለዩልና እስከ ፊልም ክንሰርሕ ገለ ብሉ። ሕጂ እዚስ ከመይ ትሪኦ እስኻ? እሞ ነቲ ወይ ከምኡ ዝብለኒ ሰብ ኣነ መጀመርታ ምስ ነገርክዎ፣ ሬዴ፣ ሶሪ። ነቲ ከምኡ ዝብለኒ ሰብ ከምኡ ኢለ ምስ ተዛረብክዎ መጀመርታ ኣርቲ ናይ ገዛእ ርእሱ ሲ ክቡር ስራሕ እዩ። ከምዚ ስኢንካ ትኣትዎ ኣይኮነን። ስኢንካ ትኣትዎ ገለ ኣይኮነን። መዓራ ብጣዕሚ ንፉዓት እንከለዉ ንገንዘብ ከይበሉ ብጣዕሚ ብዙሕ ስራሕ ዝሰርሑ ኣለዉ። እንድዒ እዚ ሕጂ ዝበሃል ዘሎ፣ እዚ ሕጂ ዝመጽእ ዘሎ ነገራት እንድዒ ንኸይጸልወና ከማን እየ ንፈርህ። ሓንቲ ስራሕ ክሸጣ ተኾይንካስ በዓል መን ኣለዉ? ቀደም ዛንታ ገለ እዩ ዝብል ነይሩ። ኣብ ህይወተይ ሙሉእ ኩሉ ሰብ ክሪኣ ዝደልዮ ፊልም ኣላ ንዓይ። ኪዳነ ግርማይሲ ሓንቲ ዝሰርሓ ስራሕ ነይራቶ፣ መስተንክራዊት ትብል። ኮሜድያን እዩ ንሱ። ኣብታ ስራሕ እቲኣሲ ንኹሎም ከፊሉ ገለመለ ወዲኡስ ጥራይ እዩ ተመሊሱ። እታ ፊልም፣ እታ ካሴት ኣይተሸጠትን። ኮሜድያን እዩ ኢሎምሲ ኣይተገዝአትን። ብዙሕ ግዜስ ኣይተራእየትን እታ ፊልም። ድሕሪ ክንደይ ዓመታት ምስ ተራኸብናሲ እታ ካሴት ሂበ፣ በቃ ብጣዕሚ ክፈትወኒ መዓት በታ ካሴት። ኪዳነ ግርማይ። ኦኬ፣ ገዚእኻያ ጸኒሕካ እስኻ? ቀደም ተገዚኣ ምስ DVD ናትና ክትግዛእ ከላ፣ ሽዑ ከምዚ ናይ ሕጂ ኣይኮነን ነይሩ። ሕጂ ተቐይሩ እዩ። ኣነ 49 ኢንቺ ተገዚአ፣ ጎረቤተይ 53 ኢንቺ እዩ ዝገዝእ። ማለተይሲ ጥቓይሲ ክመጣጠን የብሉን ወይ ከዓ ክሓልፈኒ ኣለዎ እዩ ነይሩ። ቀደም ግን ቪድዮ ካሴት ዘይነበሮም፣ ዘን ታሽሙ ቪድዮ ካሴት ዘእትዋ እተን እንታይ ዝበሃላ ነይረን? ዴክ፣ ቪድዮ ካሴት ዘእትዋ ዴክ ተሃልዩ ኣብቲ ገዛውቲ ድዒ ይከሰስ እዩ ነይሩ። ኬድካ ናብቲ ቀበሌ ይኽሰስ ገለ እዩ ነይሩ፣ እቲ ናትና ዘበን ዝብለኪ ዘሎ። ማለተይሲ ብዙሓት እየን ነይረን። ሕጂ ከምዚ ኩነታት እያ ተገዚኣ። እዚ ናይ ሕጂ ዘሎ ፍሉይ እዩ። ከምዚ እዎ ስራሕ እንደ ስኢነ ኣርቲ ክኣቱ፣ ኣርቲ መላገፂ ኣይኮነን። ኣርትስ ኣነ ስምዒተይ ዘውፀሉ ነገር እዩ ኣርት። እንታይ ክትብሎም ትደሊ ሕጂ ነቲኦም ኣርት ከምኡ ኢሎም ንገንዘብ ኢሎም ዝሰርሕሉ ዘለዉ፣ እንታይ ክትብሎም፣ እንታይ ከተመሓላልፈሎም ትደሊ? ኣርት ንገንዘብ ኢሎም ዝሰርሑ ተሃልዮም ንሶም ካብኦም ዝበለፀ በዓል ገንዘብ እውን ከም ዝመፁ ይፅበ እዩ ብመንፈዓቱ። ኣብ ሓደ ተፃዋታይ ሲ ንክልተን ሰለስተ ዓመት ኣጥቃዓይ ኮይኑ ክፃወት ይኽእል እዩ። ዳሕራይ ከዓ ተርሲን ኮይኑስ ነቲ ፀወታስ ክሪኦ ይኽእል እዩ። ቦርታ ኮይኑ ድሕሪት ናቶም ኣብቲ ድሕሪት ቦርታ ኮይንኩም ንኸይትርእይዋ ሲ ክሳብ ክንድኡ ነብስኹም ሲ እንታይ ሽሙ ትግበርዋ ብሎም ኣነ። ከምዚ ሰልዲ ዶ ግድን ትኽፈል ኣለና ኣነ ገለ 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 ዘይኮነስ ነቲ ስራሕ የሰልዲ ይድለየካ እዩ። ክሳብ ክንድቲ ግን ፀደፍደፍ ኢልካ ገለ ዘይኮነስ ፅቡቕ ስራሕ ስራሕ እሞ ንባዕሉ ሰልዲ ተዘካሪ ገለ ናይ መወዳእታ በቃ ፅቡቕ ስራሕ ኣብ ውድድር ዝኸይድ ገለ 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 ከምኡ ስራሕ ገንዘብ እዩ ንባዕሉ። ካብ ስቕ ኢልካ ዘይከውን ስራሕ መፂኡ ሰሪሕካ ገለ ተኸፊልካላ ገለ ንሳ ተኸፊልካላ ተራእያ ከዓ ሳክት ስራሕ ተኮይና እትረፎ እቲ ምኽፋል ከማን እያ ንብል። ብኸመይ ከረድአኪ መሲሉኪ? ኮራስ ኮይነስ ልዕሊ ሰለስተ ኣርባዕተ ኮሜዲ ሰሪሐ ኮራስ ኮይነ። ኮራስ በቃ እታ ኮራስ እውን ንባዕላ እንተረኺብካያ እዩ ሽዑ ማራ ገለ ዘናጢኻ በቃ በቃ ኣርቲ ኣለካ፣ ሕማም ኣርቲ ኣለካ። እቲ ድሌት ኣሎ። ኮራስ ክልተ ግዜ ሰብ ተሰኪመ ዝወፅእ ኮይነ ሰሪሐ። ሓንቲ ግዜ ተቆኒነ ንኣርቲስት ሓጎስ ወልደገብርኤል ስዝኒኖ ዝጥፍጥፎ ኮይነ ሰሪሐ። እታ እንታይ ሽሙ ትበል? እንታይ? ዞማይ። ብሓቂ? ዞማይ ዞማይ ትብል ቁፅሪ 99 ነይረ። ጨጉረ ይቁነን ነይሩ፣ ብጣዕሚ ገዚፈ ነይረ። ኩንታል 10 ኪሎ እየ ዝምዘን ነይረ ሽዑ። ከምኡ ኮይነ ሰሪሐ። ኣብቲ ሽዑ ዝሰራሕክዎ እዩ ሕጂስ ታሽሙ ስራሕ ኮይኑ ንዓይ። እቲ ናይ ኣርቲ መምህርና መምህር ኤፍሬም ካሕሳይ ወዲ ካዳ እንታይ ይብል ነይሩ መሲልኪ? 230 240 ዝኾኑ ተምሃሮ ነይርና። ካብዚ ክላስ እዚ እቶም ዝበለፁ ውሑዳት እዮም ክመፁ። እቶም ዝበለፁስ ውሑዳት እዮም ክወፁ ኢልና። ገሊኦም ነቐፍቲ ፊልም ክኾኑ እዮም፣ ገሊኦም ነቐፍቲ ደርፊ ክኾኑ እዮም፣ ገሊኦም ፕሮዳክሽን ማናጀር ክኾኑ እዮም፣ ገሊኦም ፀሓፍቲ ዛንታ ክኾኑ እዮም፣ ገሊኦም በቃ ነናቶም ካሜራማን ዳይሬክተር ክኾኑ እዮም። እቶም ናይ ብሓቂ ንፉዓት ተዋሰእቲ ዝኾኑ ግን ውሑዳት እዮም። ሽዑ ከዓ እቲ ውሑድ ከዓ ወፅእ፣ ንዓመታ መፅእ እቲ ውሑድ ወፅእ። ዓለም ሲስተማ ይገማጠል እዩ። ተረዲክኒ? ኣነ ሕጂ ሰርሕ ኣለኹ፣ ፅባሕ ካልእ ስራሕ እውን፣ ፅባሕ እቲ ዘለኹ ስራሕ እውን ክመፀኒ ይክእል። የስ፣ ሕጂ ንሕና ኣብቲ ፅቡቕ ስራሕ ሰሪሕና ገለ ምሽ ከም ተዘካሪ ነገር ከነግድፎ ኣለና እምበር ብዋጋ ብገለ መለ ምስ ሰብ ተባኢስና ክንፈላለ የብልና፣ ነቲ ኣርቲ ከዓ ነቆማጥዖ የብልና። ነዞም ብልቦም ተበጊሶም ኣርት ክሰርሑ ዝደልዩ ድሌት ዘለዎም ከ እንታይ ትብሎም? መጀመርታ እኳ ስራሕ ትሰርሕ ምስ ፅቡቕ ስራሕ እቲ ገንዘብ እስከ እንታይ ይብለካ መፂኡ ብድሕሪትካ ኮይኑስ ናትካ እታ እዚ ኪድ ኪድ ብዚኦም ኣለካ ስራሕ ይብለካ እዩ። ሽዑ ከይድካ ምስኦም ትሰርሕ እቲ ገንዘብ ይኹን ዝብለካ። ሕማቕ ስራሕ ነቲ ገንዘብ ኢልካ ተኣቲኻ ሓንቲ ወይ እንታይ ኢለኪ መሲልኪ ከረድእኪ እየ፣ ሓንቲ ትደልዮ ነገር ኣይመፀካን፣ ዘይደለኻዮ ነገር እዩ ዝመፀካ። ንገንዘብ ኢልኩሞ ገለ ሕሲብኩሞ ከይዲ ገንዘብ ኣይመፀክን። ከምኡ እዩ ናይ ዓለም ሲ ግርምቢጥ እዩ ዝበሃል፣ ሓቂ ኢኻ ግርምቢጥ እዩ። ኖ ክንድዚ ክፈለሉ እንደ ገለ ኢልኩሞ ከይዲ እታ ስራሕ ተጀሚራ ኣላ ወይ ዝኾነት ከተቋርፅ እያ ወይ ገለ ነገር ከጋጥማ ሽግር ወይ እቲ መዋል ዘሎ ክምውለካ እዩ ንዓኻ ሒዝዎ ከይዲ እቲ ገንዘብ ኣይበካኒ ገለ ከምኡ እዩ። ብልብኻ ከይተበገስካ ግን ኣነ ሕጂ ከምኡ ስራሕ ዝሰርሖ በዝሕ ከይተሰማማዕካ ገለ ወይ ዳ ገለ ትሰርሕ ሰሪሕካ ምስ ወደእካስ ደው ኢሎም ዋ እንተ ተራ ዘይሓሰብክዎ ዳ ትብል። ከምኡ እዩ ናይ ኣርት። ኪድ ንስኻ ተበገስ ስራሕ ገለ እሞ ሽዑ እትደልዮ ነገር ሒዝልካ ክመፅእ። ሬዴ፣ ፅቡቕ ዕላል እዩ ዘሎ። እዚ ኣርት ናይ ሃገርናስ ኣብ ከመይ ኩነታት ኣሎ ኢልካ ትሓስብ? ኣብ ኣዲስ ኣበባ፣ ኣብ ካምፓላ፣ ኣብ ኤርትራ፣ ከምኡ እውን ኣብ ደገ ከመይ ኣሎ ኢልካ ትሓስብ? ፅቡቕ ኣሎ። ፅቡቕ ኣሎ መበሊ ሓደ እቲ ናትና እቲ ቋንቋና እቲ ንዛረበሉ ነገር ንኸይጠፍእ ወይ ብኻልእ ንኸይዕብለል ዝግበር ዘሎ ብድሆታት ፅቡቕ እዩ። ኣብቲ ፍረ ስራሕ ግን ፅቡቕ ስራሕ ንሰርሕ ኣለና ዶ ኣይንሰርሕን ኢና ዘለና? ሕጂ ገለገለ ስራሓት ኣለዉ፣ ዘጋግዩኻ ስራሓት ኣለዉ፣ ዘጋግዩኻ ደረስቲ ኣለዉ። ብዙሕ ገልጠምጠም ዘብሉኻ ደረስቲ ኣለዉ። ከመይ? ሕጂ ንስኻ ትራፍሊ ኩሉ እቲ ስክሪፕት ሃቡኒ ኢልካዮም፣ እሶም ጨሪሞም ዝህቡኻ፣ ክንደይ ሽግራት ዘእትዉኻ ኣለዉ ኣርቲስት ደረስቲ ኣለዉ። እሶም ከማኒ ሓደሽቲ እዮም፣ ጀመርቲ እዮም። ነቲ ሲስተም ዘይፈለጦ ብዓይኒ ቢዝነስ ስለ ዝርእይዎ ንኸምኡ ክብሉ ብዙሕ ነገራት ብዙሕ ሰባት ዝብድሉ ኣለዉ። ሕጂ ነዚ ኣይንሕሰብ ንሕና። ምሽ ፅባቐ ስራሕ ሓደ ነቲ ሓደ ሲትኮም ኢሉ ተጀሚሩስ ኩላትካ ከዓ ሲትኮም ኢልካ ትጅምር። ሓደ ነውፂ ሓሳብ ኢሉ ተጀሚሩስ እቲ ሓደ ከዓስ ነውፂ ንምንባር ከምዚ ሓደ ስራሕ ኣይንስራሕ። ብዙሓት ኣንግል ኣለና። ብዙሕ ዘምፅእ ነገራት ኣለና፣ ሪሰርች ንገብሮም ነገራት። ሓደ ከዓ ንሕና ንሰርሖ ስራሕ ወኪልካ ብብዙሕ ዝስራሕ ስራሕ እዩ። ተረዲእክኒ? ወላ ብፍሬንድስ ሕጂ ርኣየ ንክንደይ ዓመታት ትኸይድ እሞ ከዓ ኣብ ሓንቲ ገዛ ኮይኖም ሓድሽ ሓድሽ ሓሳብ እናምፅኡ ገለ መለ። ከምዚ ንሕና ግን እንታይ ኮይና ተቓናነእቲ ኮይና። ዳሕራይ ኣለና ከዓ ካልእ ዘረባ ከዓ ኣለና። ዋ ናይ ክስቶ ደኣ ክንድዚ ክንድዚ ዶ ኣይኮነን ዝኽፈሎ፣ ከመይ ጌርካ ክንድዚ ጌርካ ባጀት ትብሎ ኣለካ፣ ብክንድዚ ዘይትሓስበሉ ኣሎ፣ ምባእስ ኣሎ ከምዚ። እንድዒ ኣነ ዝብሎ ንሰርሕ ኣለና ግን ኣይነፈዕናን። እቲ ንሰርሖ ዘለና ሲ ብቑዕ ኣይኮነን ዘሎ። ብቑዕ ስራሕ ክነምፅእ ኣለና። ሕጂ ኣብ ናይ ሃገር ወላ ተዘይሰራሕና፣ ናይ ሃገር ፊልምታት ተዘይሰራሕና፣ ካልእ ብዙሕ ስራሓት ኣለዉ ዝተሰርሑ። ሕጂስ ካብ ዝክሪ እዮም ኣብ ኤርትራ ኮንክ ትረኣኸዮ ፊልም እስኪ ሕጂ ንገርኒ። ትፈትውያ? ብዙሕ እዩ። ትፈትውያ? ሓንቲ። ሚሊዮኑ። ሚሊዮኑ ሚለና። ሚሊዮኑ ሕጂ ርአ። ከምኡ ስራሕ ሲ ክንሰርሕ ንፈትን። ካብኦም ኢና ተማሂርና ወፂና ንሕና። ንሶም እዮም ምሂሮምና። ጥዑይ ስራሕ ሲ ንስራሕ። ካብዚ የለ ሃይማኖት ኣምፂእኻ ካልእ ነገራት እናምፃእኻ ገለ። ከምዚ ክንሰርሕ ኣለና ትብሎ ሓሳብ ኣለካ ዶ ሬዴ? ኣለና እንዶ ሕጂ ኣነ እውን እኳ ፈተና እኳ እየ ዝኣቲ ዘለኹ። መፅየ እምበር እብል እየ ዘለኹ እምበር ኣብ ፈተና እየ ዘለኹ። ክሰርሕ እደሊ እየ። ፅቡቕ ብሉፅ ስራሕ ሲ ክሰርሕ እደሊ። ኣብዛ ዓዲ። ተወዳዳሪ። ወላ ኣብዛ ዓዲ ዝኾነ ይምፃእ ዝመፀ ይምፃእ ካራክተር ዝኾነ ስራሕ ክሰርሖ እየ። ካብቶም ደገፍተይ ከዓ ኮመንት ከዓ ክፅበ እየ። ተዘይነፊዐ ኤክስ በሉኒ። ብድርሰት ከ ክትመፀና ዲኻ ሬዴ? እፍትን ኣለኹ። ትፅሕፍ ኣለኻ? ኣይትሓስቡን። እወ፣ ካብ ገዳርፍ ሒዘያ ዝመፀኹ ወረቐት ኣላ ዶ? ክውዳ እየ ዝብል ዘለኹ። ፅቡቕ ሬዴ፣ ብኩሉ ክንፅበየካ ኢና። እሞ መደብና ኣብዚ ወዲእና ኣለና። ሬዴ፣ ፅቡቕ ውዒልና። ቴንክ ዩ ዕድመ ኣኽቢርካ ስለ ዝመፃኻ። ንስኻ ከዓ መወዳእታ ክትብሎ ትደሊ ነገር ተሃሊካ? ሕራይ ንኩሎም ኣርቲስት ሰላምን ፍቕርን ስኒትን ክገብረሎም። መፅየ ኣለኹ ክፍተን እየ ከም ሰበይ። ተተዓዊተ ዕዉት ኢኻ በሉኒ፣ እንተሓሚቓ ከዓ ሕማቕ ኢኻ በሉኒ። ነዚ መደብ ኣዳሊኺ ብርጭቕ ቆሪፅኪ ብሽኮቲ ጌርኪ ዕምባባ ጌርኪ ቡን ዘስተኽና ብጣዕሚ እየ ዘመስግን። ንስኺ ሓሳብ ልቢ ክስመረልኪ ናብ ዝደልዮ ብፅሒ። ኣሜን፣ ኣሜን፣ ከምቲ ኣሜን፣ ዓበይቲ እየ ሬዴ። በቃ። ሕጂ ከዓ እኳ ተዋሂዱ እዩ እኳ። ናይ ዓበይቲ ዳርጋ ከምዚ ኣብቲ ኮኔክሽን ሲ ፊል እናገበረ መፅእ ኣሎ እቲ ምረቓ። ናይ ንኣሽቱ እዩ ዝበፅሕ ዘሎ። ኣነ ከዓ ጎበዝ እየ፣ ንእሽተይ ሸባብ እንደ በፃሕኪ እጆኺ። ኣብቲ ናይ ኣድጊ ስታይ ስለ ዘለኻ። ኣብቲ ናይ ኣድጊ፣ ኣብቲ ናይ ኮረሻ እኳ ቀሪበ እንደ። ኣብቲ ናይ ኣድጊ ኣለኹ ናብ በቕሊ ነጢረ። ሕራይ ዝኸበርኩም ተኸታተልቲ ንስኹም ከዓ ምሻ ኣሎ ከምዚ እንታሽሙ ውሰድዎ። እዛ መደብ እዚኣ፣ እዛ ናይ ቡን ትብላ ዘላ መደብ ሲ ብርጭቕ ቀርዲዳ፣ ብሽኮቲ፣ ዕምባባ፣ ቡና ገለ ጌራ ዝተሻላሊማ ባናና። ገለ መለሲ እዚ ኩሉ ጌራ እናተፀበየት ሲ ንስኹም ከዓ ወላ ካልእ ትረፍ ሲ ምሽ ብዙሕ ኣይንሓተኩምና። ተን ኮመንት፣ ሼር፣ ላይክ፣ ሳብስክራይብ ተጌርኩም መስ እኹላት እየን። እወ፣ ኣነ ከዓ ቀፃሊ ካልእ ሰብ ሒዘ ክመፅእ መታን ሲ። እወ፣ ፅቡቕ። ሳብስክራይብ፣ ላይክ፣ ሼር፣ ኮመንት። እወ፣ ንዓይ ዝመስል ብርጭቕ ሓሪዳ ክፅበየኩም ኣጆኹም።